ገሊፅካ ኣለኻ። ምክንያቱ ኣነ ወላ ሰማዕካ ፀኒሐ ምስ ህይወተይ ዝተሓዞ ወይ ከዓ ምስ ናይ ፋሚሊ ወይ ዝፈልጦ። ኣብ ፊት ኩላትና ናይ ህልምና ውህደት ብጅሆ ህዝብና ኣብ ደገ ኣብ ስደት ዕድል ተጠቂምና ከነኻዕብት ፍልጠት ቅኒት የድልየና ናብራ ንምምካት። ማፀን ተበጊሳ ንኹሉ ትሓቁፍ ክትፅግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርንፍ። ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሰላም ሰላም፣ ኣብ መላእ ዓለም ትርከቡ ተኸታተልቲ መደብ ማህፀን ከመይ ትቕንዩ? ንሎማዓንቲ እውን ኣብ ሰዓትና ብቆፀራና መሰረት መፂናኩም ኣለና። ንሎሚ ኣዳሊናልኩም ዘለና መደብ መቐፀልታ ናይ ዝሓለፈ እዋን ዝነበረና ዕላል ምስ ተምሃሮ ቤት ትምህርቲ ሜላ ዓወት እዩ ነይሩ። ብዝሓለፈ እዋን ብደረጃ መፃምድቲ እቲ እንወስዶ ኣብ ስደት እንወስዶ ትምህርቲ ብፍላይ ምስ ተምሃሮ ቤት ትምህርቲ ሜላ ዓወት እቲ ንሶም ዝነበሮም ተመክሮ ከም መፃምድቲ ኮይኖም መፂኦም ተመክሮኦምን ዕላሎምን እቲ ዝረኸብዎ ትምህርትን ኣካፊሎምና ነይሮም። ብዝነበረና ሕፅረት ግዜ ድማ መቐፀልታ ናቱ ንሎማዓንቲ ከም ነቕርበልኩም ኢና ነጊርናኩም ተፈላሊና። ስለዚ ብኡ መሰረት ድማ ተመሊስና መፂናኩም ኣለና። ንሎማዓንቲ ምሳይ ኣብዚ ዕቑቢት ኣሎ። ነዞም ኣጋይሽና፣ ነዞም ክቡራት ኣጋይሽና ሕቶታት ኣዳሊሎም ኣሎ። ከምኡ ናቶ ታደሰ ኣለዉ። ብድሕሪት መስመር ኮይና ድማ ነዚ መደብ ኣብ ምውሃድ ሰላማዊት ትሕግዘና ኣላ። ስለዚ ኣጋይሽና እንኳዕ ደሓን መጻኹም። ደጊመ እንኳዕ ደሓን መጻኹም እብለኩም። እንኳዕ ብሰላም ተራኸብና ዳግማይ። ዕቑቢት፣ ናባኻ ከስግራኤ ሕቶታትካ ነጋይሽና ክተቕርበሎም። ሕራይ፣ ቴንክ ዩ ሳምራ ሓፍተይ። ከመይ ቀኒኹም? ክቡራት ኣጋይሽ እንኳዕ ደሓን መጻኹም። ተኸታተልትና ከዓኒ እንኳዕ ደሓን ጸናሕኹም። ስለዚ ካብቲ ዝሓለፈ ሰሙን ኣዝዩ ጽቡቕ ውህደት ዘለዎ ዝሰማማዕ እሞ እውን ንሓጺርን ነዊሕን መፍትሒታት ዝኸውን መልስን መግብን ሂብኩምኹም። ሕጂ ኸዓ መቐጸልትኡ ናቱ ክንቅጽል ኢና ማለት እዩ። ብቐጥታ ኣብ ግዜ ምእታን ከይበልዓልና በታ ቀዳመይቲ ሕቶ ክጅምር እየ። ንተምሃሮ እንመሃሮ ትምህርቲ ወይ ንወስዶ ስልጠና ብቋንቋና ክኸውን ከሎ እንታይ ፍሉይነት ኣለዎ ማለት እዩ? ነዚ ክትገልፅዎ ዝቐነኹም ብቋንቋና ምዃኑ ሲ እንታይ ፍሉይነት ኣለዎ? ብጀርመን ምስ ዘይከውን፣ ብእንግሊሽ እንተዘይከውን፣ ብካልእ ቋንቋ ኣብዚ ዘለናዮ ዘይኮነስ ብትግርኛ ምስ ዝኸውን ማለት እዩ። ስለዚ ምእታን ብሓደ ክጅምር ክእል እየ። ንኣብነት ተኽሉ፣ ብኣኻ ዶ ክጅምር? ሕራይ። ሕራይ። እታ ሕቶ እታ፣ እቲ ንምሃሮ ትምህርቲ ወይ ንወስዶ ስልጠና ብቋንቋና ክኸውን ከሎስ እንታይ ፍሉይነት ኣለዎ? ሕራይ፣ ጽቡቕ። ብቋንቋና እንድሕር ኮይኑ፣ እቲ ምሃሮ ትምህርቲ ብቋንቋኻ እንድሕር ኮይኑ፣ እቲ ቋንቋ መረዳድኢ እንዲ፣ እቲ ዝበለጸ ክትረዳዳሉ ትኽእል ቋንቋ፣ እቲ ቋንቋ ናትካ እዩ፣ ቋንቋ ኣዴኻ እዩ። ብቋንቋ ኣዴኻ እንድሕር ደኣ ትመሃር ሃሊኻ ከዓኒ ኣድህቦ ወላ ይፈላለ ኸውን፣ ግን ዝበለጸ ናይ ምርዳእ ዕድል ኣለካ። ብፍላይ ንሕና ኣብ ስደት ኣብ ንነብረሉ ዘለና እዋን ብዘይዓበናሉ ቋንቋ፣ ብዘይ ቋንቋና ኢና ምስ ሰባት ንረዳዳእ ዘለና። ስለዚ ብዙሕ እዩ ዝጎድለና ኣብቲ ምርድዳእ፣ ብዙሕ እዩ ዝሓልፈና። ንገሊኡ ብትኽክል ከይተረዳእካዮ ገለ ክልተ ቃላት ምስ ሰማዕካ እወ ወይ ኣይኮነን ዝብል መልሲ ትህብ። ስለዚ ነቲ መልእኽቲ ብዝግባእ ዝተረዳእካዮ መስሎም እሞ ተጉድለሉ ወይ ብዝግባእ ኣይትፍጽሞ። ብቋንቋ ኣዴኻ እንድሕር ኮይኑ ኩሉ ሳዕ ትወሃቦ መልእኽቲ ግን ብዝግባእ ኣብ መዓልኡ ከተብጽሖ ወይ ብዝግባእ ክትርድኦ እቲ ዝቐለለ እዩ። ስለዚ ንዓና ኸኣ ቋንቋ ኣዴና ትምህርቲ ክንረክብ ከለና ኣዝዮም ዕድለኛታት ትገብረና። ብዝግባእ ከኣ ነቲ ንወስዶ ክላስ ብዘይ ገለ ክሳራ፣ ማለት ናይ ግዜ ክሳራ ኣየስዕበልካን ማለት እዩ። ስለዚ ቋንቋ ኣዴኻ ወይ ብትመልኮ ቋንቋ ትምህርቲ ክትወስድ ከለኻ ኣዝዩ ፍሉይ ዝገብሮ ምሉእ ብምሉእ ስለ ትርድኦ እቲ ትወሃቦ ዘለኻ መልእኽቲ ማለት እዩ። ኣነ ብኸምዚ ክሪኦ ይኽእል። የቐንየለይ። ሕራይ፣ ብሉጽ መልሲ፣ ደስ ዝብል፣ ተኽሎም ሓወይ፣ ተኽሉ። ናብ ናኦሚ ዶ ክቐጽል? ንሳ እታ ሕቶ ማለት እዩ። ሕራይ፣ የቐንየለይ ዕቑቢት ሓወይ። መጀመርታ ሰላምታ የረሳዕኹ። ይቕሬታ ቁርተይ ድምፀይ ሰዓል ሓሚመ ኣለኹ። ብንጹር ስማዕ ይህሉ? ስማዕ ኣሎ ምሽ? ትስምዕ ኣለኺ ቤላ፣ ስማዕ ኣሎ። ሓራይ፣ ሓራይ። ብቋንቋ ኣዴና ክንመሃር ከለና ከምዚ ተኽሉ ሓውና ክብሎ ዝጸንሐ ቋንቋ ናይ ኣዴና ዝዓበናሉ ቋንቋ ኣዚና ንመልኮ ቋንቋ እዩ ማለት እዩ። ሕጂ በቲ ቋንቋ ኣዴና ክንመሃር ከለና እቲ ትምህርቲ ክኸውን ከሎ ኣዝዩ ብሉጽ እዩ ዝኸውን ማለት እዩ። ብንጹር ከኣ ከምቲ ተኽሉ ሓውና ክብሎ ዝጸንሐ ኩሉስ እቲ ኩሉ ስጋብ ዝደቐቐ ነገር ኢኻ ትርድኦ እሞ ብቕልጡፍ ክርድኣካ ይኽእል። እቲ ትምህርቲ ከኣ ቀልጢፉ ኣብቲ መዓለ ከተውዕሎ ትኽእል ማለት እዩ። ስለዚ እቲ ብቋንቋ ኣደ ምናልባሽ ሰባት ክትዛረብ ከለኻ ትምህርቲ ኣሎ ብትግርኛ ክትብሎም ከለኻ ብጣዕሚ እዮም ዝንዕቑ፣ ይገርመካ እዩ። ከምዚ ምሽ ኣሎ እቲ ብትግርኛ ኮይኑስ ትምህርቲ ኮይኑ ደይስምዖ። ብትግርኛ ጥራይስ ብቋንቋኦም ስለ ዝኾነ። ኣብ ካልእ ትምህርታት ኣብ ኢንግሊሽ ኣብ ገለ ገለ ግን ብዙሓት ሰባት እዮም ድጎዩ። ኣብዚ ናትና ኤርትራውያን ዋላ ካልእ ብቋንቋታት ብትግርኛ ዝምህሮ ካልእ ብዙሓት ኣለዉ፣ ብቋንቋ ትግርኛ ድምህሩ ብዙሕ ነገር እዩ ደሎ ሕጂ ኣብዚ ብኦንላይን ጌርካ ትምሃሮ። ኣብዚ ትምህርቲ እዚ ንዓ ኺድ ክትብሎ ከለኻ ሰብ ብዙሕ ሰብ እዩ ዝንዕቆ ከምዚ ብቋንቋኡ ስለ ዝኾነ። ግን ኣነ ብነብሰይ ክሪኦ ከለኹ እቲ ኣዝዩ ዝበለጸ ትምህርቲ እዩ ንዓይ ዝረኸብክዎ ማለት እዩ። ብጣዕሚ ከዓ ብዙሕ ነገር ከዓ ንዓይ ኣብ ህይወተይ ሓጊዝኒ የዕብየኒ ከዓ ማለት እዩ። ሕጂስ ብጣዕሚ ኣዝዩ ዝበለጸ እዩ ማለት እዩ። ትኽክል። እቲ ብቋንቋ ኣደ እዩ። ብልጽቲ ናኦም ሓፍተይ። እሞ ናብ ብርሃና ከብል እየ ማለት እዩ። ኣብኣ። ሕራይ፣ ስማዕ ኣለኹ ዶ ይኸውን ድምፀይ? እያ፣ ስምዕ ኣለኺ። ሰናይ፣ እግዚኣብሔር ይመስገን። ብቆፀራ ተፈላለና ኣብ ቆፀራና ክንራኸብ ዝገበረ እግዚኣብሔር ይመስገን። ሽመይ ብርሃና ገብረ ኪዳን ምስጋነ ይበሃል፣ ካብ USA። ኦረዲ ኣሽማትና እኳ ተላሊናዮ ኢና። ናብታ ሕቶይ ክኣቱ፣ ብቋንቋና ክኸውን ከሎስ እንታይ ሓለፋ ኣለዎ? ቋንቋ ከምቲ ክንገልጾ ዝጸናሕናዩ፣ ምኽንያቱ ዝኾነ ነገር መልእኽቲ ከተመሓላልፍ እንተኾይንካስ ምዝራብ ጥራይ ዘይኮነ ምርዳእ የድልዮ፣ ምስትውዓል የድልዮ ማለት እዩ። እቲ መልእኽቲ ብትኽክል ተቐቢልካዮ ዲኻስ ኣለዎ መመመይ ማለት እዩ። ሕጂ ናይ ካልእ ቋንቋ ወይ ዘይናይ ኣደ ቋንቋ እንተኾይኑ ክተርፈካ ክእል እዩ ኣብቲ ምርዳእ። ወላ ስምዓዮ፣ ክትሰምዕ ከኣል፣ ክትዛረብ ከኣል፣ ኣብ ምርዳእ ግን ክተርፈካ ይኽእል እዩ። ናትካ ቋንቋ ግን ናትካ እዩ። ክትርድኦ ትኽእል ኢኻ፣ ክትትርጉሞ ትኽእል ኢኻ፣ ኩሉ ተገላቢጥካስ ከተድምዕ ትኽእል ኢኻ ብቋንቋኻ ማለት እዩ። ሕጂ ቅድሚ ሕጂ ዝሰማዕኩዋ እንታይ ነይራ፣ ብቋንቋኻ ምዝራብ ወይ ብቋንቋኻ ትመሃሮ ትምህርቲ እዚ ናብ ልብኻ እዩ ዝኣቱ ትብል፣ ብጣዕሚ ደስ ኢላትኒ። ኣነ ከዓ ከምኡ ኢለ ክገልፃ ይኽእል። ማራ። ኣቑት ሓወይ ሕቶ ኣላትኒ ንብርሃና፣ ብጣዕሚ ፅብቕቲ ናይ ብሓቂ። እስኺ እስኪ። ብርሃና፣ ካብ USA ኢኺ ዘለኺ መስለኒ፣ ከም ክትብልና ፀኒሕኪ፣ ብቐዳማይ እውን ነጊርክና ነርኪ። ኣብ ከመይ ይጠዓዓመልኪ ነይሩ እቲ ግዜ? ምናልባት ኣብዚ ዓዲ ኮይኖም፣ ኣብ ካናዳ፣ ኣነ ኣብ ካናዳ ኣለኹ፣ ነቲ ትምህርቲ ክከታተልዎ ዝደልዩ ሰባት ክህልዉ ይኽእሉ እንድዮም። ኣሕፅር ኣቢልኪ ከመይ ነይራ እታ ግዜ? ከመይ ጌርኪ ተካውንዮ ነርኪ? ግዜ ብጣዕሚ እያ ከባድ፣ ግን እንተደሊኻዮ ቀሊል ትምክቶ ኢኻ። እወ፣ ናይ ለይቲ ትስእኒ ማለት እዩ። ኖ ኖ፣ ናይ ቀትሪ እንድዩ፣ ግን ቆልዑ ስለ ዝነበሩኒ ምስ ቆልዑት ብጣዕሚ እዩ፣ ማለት እሶም ግዜ ይደልዩኻ፣ እታ ትምህርቲ ከዓ ግዜ ትደልየካ። ቁሩብ ይጎድለን ማለት እቲ ትምህርቲ ንእሽተይ ይጎድለኒ ነይሩ እንዲ፣ ግን ማለት ኣብቲ ምክትታል ማለት ምስ ቆልዑት ትኸብደካ እያ። ግን ከዓ ኣይሕልፋን ነይረ። ሓቂ ዘረባ ተሓሽ ሓንቲ መዓልቲ እግዚኣብሔር ከዓ እዛ ክብሩ ምስጋናን ይኹኖ፣ ጥዕና እውን ረኺበ ማለት እዩ። ማለት ብመንፈዓት ከዓ ጥራይ ዘይኮነስ ብዝተፈላለየ ነገር ካብ ትምህርቲ ክትበኩር ትኽእል ኢኻ። ግን ኣብኪረ ኣይፈለጥን። ብጣዕሚ እየ ነታ መዓልቲ ተጠንቂቐ ዝፅበያ። ምክንያቱ ኣዝዩ ብዙሕ ረብሓ ረኺበላ፣ ኣዝየ ከሲበላ ስለ ዝኾንኩ ብምህንጣይ እየ ዝፅበያ። እቲ ቪድዮታት ግን ለይቲ ኮፍ ኢለ ዝሓድረሉ ነይሩ፣ ትምህርቲ ክወስድ ይኹን ኖት ክወስድ ማለት እዩ። ነታ ሰንበት ሰንበት ንወስዳ ግን እንዳ ሰብ ከይደ ኣይፈለጥን። እታ 6 ወርሒ ኣብታ ሰዓት ናይ ትምህርቲ ማለት እዩ። ሰባት እንተመፂኦም እውን ምሳና እዮም ዝመሃሩ እምበር ኣይነዕልልን ኢና። ንዑ በሉ ንምሃር ሓቢርና ኢና ንብል፣ ብሓደ ንምሃሮ ማለት። ብከምዚ ብጣዕሚ ደስ ኢሉኒ ወዲአያ። ዋው፣ ብጣዕሚ ናይ ብሓቂ ዝኾነ ክትበፅሖ ትደሊ ወይ ክገብሮ ኣለኒ ትብሎ ነገር ሲ ቦታን ኩነታትን ከም ደይውስነካ ኣብኡ ከለና እውን ተሰማዕትናን ተዓዘብትናን ንእግሪ መንገዶም ተረዲኦም ኣለዉ ካባኺ። ናይ ብሓቂ ፅቡቅ ዓብዪ ኣብነት እዩ። የቐንየልና። ኣዊት ሓወይ፣ ናብቲ ሕቶታትካ ስገር። ያ፣ ኣብኡ ንእሽተይ ክምልስ ይማር ኣሸጋሪ እዩ ብዛ ዘምፃኽያ ሰላሚኖ። ወላ ኣነ ሕጂ ንኣብነት ቀዳምን ሰንበትን ዳርጋ ሳልሳይ ዓመተይ ቀሪቡ ኣሎ ማለት እዩ። በቃ ዳር ኣይወፅን እየ። ሽዑ እየ ክወፅእ ዝግባኣኒ ግን ኣይወፅን እየ። ትሕዝ እየ ሽዑ ማለት እዩ። ኣይወፅን እየ፣ የለኹን ኣብዛ ገዛ እያ። ኣፅኒዖሞ እዮም ደቀይ፣ ከምዚ ንማሕረስ ዝወፍር ዘለኹ ኣፅኒዖሞ እዮም። ኦይ ጀሚሩ ገለ ማለት እዩ። እታ ትምህርቲ እንተደልዮም ኮፍ ይብሉ፣ እንተደልዮም ናቶም ግዜ የለቶም፣ በፍፁም ኣይርብሽንን እዮም። ሕጂ እቲ ሰብ ከዓ ኣበይ ጠፊእኻ ገለ ዝሓመምካ እዩ ዝመስሎ። በቃ ዝሓመምካ እዩ ዝመስሎ። ግን ብዘይ ምቁራፅ ከምልካ ቀዳመ ሰንበት ብምሉእ ክትከይድ ከለኻ ቀሊል ኣይኮነን። ቁሩብ እንተቐፂልካዮ ግን ወኒ ዝገብረልካ እዩ፣ ደስ ይብለካ እዩ ማለት እዩ። ቋንቋኻ ስለ ዝኾነ ካልእ ፃዕሪ ስለ ዘይብሉ ነቲ ቃላት ዝብልዎ ነቶም መማህራን ክትፍትሾ ክትርድኦ ሃሰስ ስለ ዘይትብል ጥራሕ በቃ ኣብ ልብኻ ከምዛ ብርሃና ዝበለታ ናብ ልብኻ ስለ ዝኣቱ መሊሱ እንታይ ይገብረካ፣ ይስሕበካ ገለ ማለት እዩ። ወላ እንተገሸ ኣነ ማለትሲ ሓደ ሓደ ግዜ ኣሎ መርዓ ኣሎ ገለ እንተገሸ እሊ ኢለ ኣብ ገሊኡ ናይ ግድን ይኣቱ ማለት እዩ። ገሸ ይረአ ክሳብ ትጅምር ምስ ተረአት ግን ድሓር ፅሉቕ ኢለ ከምዞም ዝሕክሉ ምሽ ኣለዉ ሕክል ኢለ ሰብ ስዕስዕ ከምኡ ክገብር እየ ምስ ማለት እዩ። እጂ ናይ ቀዳመ ሰንበት ከዓ ስለ ዝኾነ ብፍላይ ናተይ ማለት እዩ። ኣብኣ ግን ብትግርኛ ፃዕሪ የብሉን። ሓደ ክትሓትት ኣይትፈርሕን ኢኻ። ንሕና ንፈርሕ ነይርና ኢና፣ ምክንያቱ እቲ ካሪክለም ናይ ኤርትራ እውን ብእንግሊሽ እናተማሂርና ካብ ሻድሻይ ንላዕሊ ኣነ ፈርሕ ነይረ ክሓትት። ቁኑዕ ዶ ህሉ እቲ ኣተሓትታ ገለመለ ነቲ ቋንቋ ማለት እዩ፣ ነቲ ሕቶ ዘይኮነስ ነቲ ቋንቋ። ኣብዚ ግን ብትግርኛ እዩ ማለት እዩ። ብጣዕሚ እዩ ማለተይሲ ቀሊል ይብለልካ፣ ክትወስዶ ቀሊል፣ ክትሓቶ ነቲ መምህር ቀሊል፣ ዋላ ኣተሓትታ እንተኽፊእኻ እውን ክርዳእካ እቲ መምህር ቀሊል። ብጣዕሚ እዩ ኣገዳሲ ማለት እዩ። ምናልባት ስለ ዘይፀናሓና እዛ ናኦሚ ዝበለታ ስለ ዘይፀናሓና ከምኡ ዓይነት ብትግርኛ ስለ ዘይፀናሓና ብዙሕ ሰብ ቁም ነገር ኣይመስሎን እዩ። ግን እወ ቁም ነገር ኣለዎ ኢልካዮ ሰብ ኣይመፅእን እዩ። ናትና ቁም ነገር ምስ ረአየ፣ ንሕና ተሓጒስና ምስ ረአየ ክመፅእ እዩ ዝብል ተስፋ ኣለትኒ ማለት እዩ። ኣዝዩ ፅቡቕ መልሲ ኢኹም መሊስኩም ማለት እዩ። Thank you፣ የቐንየልና ብሉፃት። ስለዚ ዝውሰኽ እንተዘይብልኩም ወይ ታድሽ ኣብኣ ትውሰኽ እንተልዩካ ክበካ ዕድል። እዋ። ኣብ ቋንቋ ስለ ዘምጻኹም ሲ ጽቡቕ ኣለኻ። ሓደ እንታይ እውን ይበሃል እዩ፣ ክትሓርቕ ከለኻስ ብቋንቋኻ እንተትሓርቕ በሃል ምሽ ዋላ ስምዒትካ ክትገልጽ ብውሽጢ ቋንቋ ማዕረ ከም ቋንቋ ኣደ ኢሎም ጀሚሮሞ። ኣሪዛ ዝበልካያ ክትሓትቱን ትስከፍ፣ ምኽንያት ስለ ዘይተረዳእ። ቋንቋኻ እንተኾይኑ ግን ከምቲ ዝበለቶ ኣብ ብልብኻ እዩ። ቋንቋ ናይ ካልእ ኣብ ርእስኻ፣ እቲ ብቋንቋ ኣደ እንተኾይኑ ግን ብውሽጢ ልብኻ ናትካ እዩ ማለት እዩ። ስለዚ ከም ናትካ ኢኻ ስታይ ትገብሮ። እቲ ፍልጠት እውን ከምዚ ማይ ጸማእካ ኢኻ ትሃርፎ ማለት እዩ። ካልእ ቋንቋ እንተኾይኑ ግን ትርጉም ክትገልጽ፣ ካልእ እቲ ቃላት ክትፈልጥ ኣለካ። እንደገና እውን ሙሉእ ሓሳብካ ክትገልጽ ኣይትኽእልን ኢኻ እንተዘይተወለድካሉ ማለት እየ። ቋንቋ ኣደኻ እንተዘይኮይኑ ኣብ ዝኾነ እዋን ተዓዘቡ ድላይካ እውን ክትገልጽ ኣይትኽእልን ኢኻ። እሞ እቶም መማህራን ብቋንቋና፣ እቶም ተምሃሮ ብቋንቋ እንተኾይኑ ግን እቲ ፍልጠት ካብ ምፍላጥ ሓሊፉ ስን ናብ ምርዳእ እውን ዝበጽሕ እዩ። ንሱ እቲ ከምቲ መጀመርያ ዝገለጽዎ ሰሚዕካ ጥራይ ዘይኮነ፣ ፈሊጥካ ዘይኮነ ሲ ናብ ምርዳእ እውን ብቐሊሉ ይኣቱ እዩ። ካልእ እውን ትሕቶን መልስን ዝበልካዮ ምስቲ መምህር ከም ድላይካ ትሓትት፣ እቲ መምህር እውን ነቲ ሕቶ ይርድኦ እዩ። ስለ ዝርድኦ ኸዓ በቲ ንዓኻ ዝርድኣካ ገይሩ እዩ ዝገልጸልካ። እሞ ኣገዳሲ እዩ። እዚኣ ጥራይ ክውስኸላ ዕቋበ። የቐንየለይ። Thank you። ሕራይ በሉ ናብተን ዝቕጽላ ክልተ ሕቶ እየን ዘለዋና። ምናልባት ስፍሕ ክብላ ክእላ እየን፣ ናበን ክቕጽል እየ። እዛ ካልኣይቲ ሕቶ፣ ሕብረተሰብና ኣብ ትምህርቲ ዘለዎ ተገዳስነት ካብዚ ዘለዎ ንላዕሊ ከዕቢ እንታይ ክንገብር እዩ ዘለና ወይ እንታይ ክግበር ዘለዎ? ኣብ ትምህርቲ ክንብል ከለና ትምህርቲ ናይ ምዕባይ ቆልዑ፣ ትምህርቲ ናይ መሪሕነት፣ ትምህርቲ ናይ ቁጠባ፣ ትምህርቲ ናይ ከመይ ጌርካ ዕርቂ ተብዝሕ ብትግርኛ ማለት እዩ። ክመሃር፣ ሰርሕ ጥራሕ፣ ሰልዲ ክእክብ ጥራሕ ገለ ዘይኮነስ፣ ንኹሉ ብሰልዲ ክፈትሖ ጥራሕ ክሓስብ ዘይኮነስ፣ ክመሃር፣ ክፈልጥ፣ ኣብኡ ድማ ድሌቱ ክዓብሲ እንታይ እንተገበርና እዩ ዝሓይሽ ወይ እንታይ እዩ ክግበር ዘለዎ ትብል እያ። በታ ዝጀመርኩዋ ዓንተወይ ክጅምር፣ ብተኽለ ክጅምር፣ እታን ከይትጸባበዩ እታን። ያ፣ ትኽክል። Thank you ደሓን ዕቑት ሓወይ። ዓንተወይ ኣንደበት ኮይንነሲ ነዞም ሰማዕትና ከማንሲ ሰላም ኣይበልኩ። በዛ ኣጋጣሚ ደሓን ማይ ሓለፎን ሰላም። ደጊመ ስመይ እውን ተኽሉ ነጋሽ ዝበሃል። ናብታ ሕቶይ ክኣትስ፣ ትምህርቲ ወሳኒ እንዲ፣ ብጣዕሚ ወሳኒ። ከይተምሃርካ ኸዓ እንታይ ትምህርቲ ከም ዘድልየካ እውን ኣይትፈልጥን ኢኻ። ምስ ተምሃርካ ኢኻ ትፈልጦ። ከም ዘይትፈልጥ እውን ምስ ተምሃርካ ኢኻ ትፈልጥ። ሕጂ እታ ዓንተቦይ እታ ብቋንቋ ኣዴኻ ወይ ብትመልኮ ቋንቋ ትብል ሕቶ ምስኣ ትተኣሳሰር እንድያ። ምስ ተምሃርካ ብዝያዳ ስለ ትርዳእ፣ እቲ ዝነበረካ ድሑርነት ከዓ ኣጸቢቕካ ንክትርድኦ ዕድል ስለ ዝህበካ፣ ስለዚ እቲ ትምህርቲ ኣዝዩ ወሳኒ እዩ። ከይተምሃርካ ኪ እዩ በቃ መፍትሒ፣ እቲ ትምህርቲ መፍትሒ ስለ ዝኾነ ከይተምሃርካ ዋላ ሓንቲ ነገር ክትገብር ኣይትኽእልን። ኣብ ቁጠባ ይኹን፣ ኣብ ማሕበራዊ ህይወት ይኹን፣ ኣብ ምስ ሰባት ምርድዳእ ይኹን፣ ንነብስኻ ክትፈልጣ እውን ትምህርቲ እዩ ዘድልየካ። ደረጃ ክትባ እንተኾንካስ ክትመሃር ኣለካ። ሕጂ ኣብዚ ሚት ኮይናትካ ኣላ ተኽለ ሓወይ። የካ። ክዛረቡ ከለዉ ሲ ትምህርቲ ብትምህርቲ ዝሓለፈሉ የለን። ተማሂሩ መምህር ኮይኑ፣ ፕሮፌሰር ኮይኑ፣ ዶክተር ኮይኑ ሲ እንታይ እሞ ብዙሕ ኣይኮነን ገለ ኢሉ ከናእሶ ሰባት ትርኢኻ። ኦኬ፣ ዶክተር ፕሮፌሰር ኣይትኹን እንድሕር ሶም ዘይተዓወቱ ርኢኻዮ፣ ብዙሕ ንዓኻ ክዓውተካ ዝኽእል ካልእ ኣሎ። ሓፂር፣ ብዙሕ ግዜ ዘይወስደልካ፣ ብዙሕ ገንዘብ ዘይህልኸካ ትምህርቲ እውን ንህይወትካ ዝቕይር ትምህርቲ ኣሎ። ግን እቲ ትምህርቲ ክትመሃሮ ኣለካ፣ ዝኾነ ክላስ ክትወስድ ኣለካ፣ ክትፈልጥ እንተኾይንካ። ሽዑ ከም ዘይፈለጥካ እውን ትፈልጥ። ነቲ ዘይትፈልጦ ዝነበርካ ምስ ፈለጥካስ ገና እባ ብዙሕ ከም ተርፈኒ ኣሎ ክትብል እንተኾንካ ትመሃር ኣለካ። ሕጂ ንሱ እየ ዝብል ኣነ። ንኣብነት ሰሪሕና፣ ክልተ ስራሕ ብምስራሕ ወይ ነዊሕ ሰዓታት ብምስራሕ ዝህብተም ወይ ዝቕየር ይመስለና። ግን ከምኡ ኣይኮነን። ክትፈልጦ ክትክእል ኣለካ። ከመይ ጌርካ ኢኻ ነብስኻ መጀመርያ ሰልድስ ኩሉ ነገር ኣይኮነን ከም ሓቂ፣ ግን ሰልዲ ኣብ ህይወትና ዓቢ ተራ እዩ ዘለዎ። ሓንቲ 100 ቅርሺ ወዲቓ ክትረክብን ሓንቲ 100 ቅርሺ ቢል ክትመፀካን ሓደ ኣይኮነን። ስለዚ ሰልዲ እንድሕር ደኣ ክትሕዝ ኮይንካ ናይ ግድን ክትመሃር ኣለካ፣ ክትነቅሕ ኣለካ። ንግዜኻ የውሕዶ፣ ብውሕድ ግዜ ብዙሕ ትረኽበሉ መንገዲ ክትፈጥር ተኮይንካ ክትመሃር ኣለካ። ብከምዚ እየ ዝርድኦ እቲ ትምህርቲ። ብዙሕ ትምህርቲ እንታይ ተርፈኒ ክትፈልጥ ተኮንካ እውን ብዙሕ ክትመሃር እንድሕር ብዙሕ ተማሂርካ ኢኻ እንታይ ከም ዝተረፈካ ትፈልጥ ኮይኑ ይስምዓኒ ንዓይ። ስለዚ ትምህርቲ ብጣዕሚ ኣገዳሲ እዩ። ኣነ ሕጂ ኣብዚኣ ናይ ሜላ ናይ መምህር ተሶም ትመሓላለፍ ናይ ሜላ ትምህርቲ ድሕሪ ምምሃረይ ምስኡ ከባቢ ሰለስተ ኮርሳት ወሲደ። ቅድሚ ወላ ሓንቲ ብዙሕ እዚ ዝበሃል ዝወሰድክዎ ኮርስ ኣይነበረን። ኣብኡ ምስ ተምሃርኩ ግን ከምዚ ከሎ ድዩ ዝሓለፈ 3 4 ዓመት ዝፈልጥ ተዝኾንስ ሕጂ ካበይ ምሃለኹ ኢለ። ብርግፅ ከዓ ከምኡ እዩ። ካብኡ ካብ ዝመሃር ከማንሲ ነፍሰይስ በቃ ከምዚ ምሽ ኣለካ፣ ዓንገዝገዝ ኢልካ ፀኒሕካ ብክልተ እግርካ ትረግፅ ዘለካ፣ ሕጂ ክልተ እግርካ ድልድል ኢልካ ዝረገፅካ ኮይኑ ይስምዓኒ ኣሎ። ገና ብዙሕ ክረግፅ እየ፣ ግን ከምኡ ኮይኑ ይስምዓኒ። ሓደ ኣሎ፣ ሓደ ሓውና ኣሎ ምሳና ዝተማሃረ ብዚኣ መንግስቲ ኣብ ገብረ ሚካኤል ዝበሃል ኩሉ ግዜ ይድውለለይ፣ ኣብ ኣሜሪካ እዩ ዝነብር። ኣብዚኣ ትምህርቲ እዚኣ ምስ ወሰድኩስ በቃ ብጣዕሚ ህይወተይሲ ብሩህ እንዳኾነ ይረኣየኒ ኣሎ። ስለዚ እቲ ከምዚ ኮርስ ጠቃሚ ኮርስ እንድሕር ደኣ ሰሚዕካስ ንገረኒ ደኣ፣ እዚስ ጠቃሚ ንህይወትና ገለ ብለኒ። በዛ ኣጋጣሚ ንዕኡ ከማን ከመስግኖ ፈቱ። ሕጂ ትምህርትስ ወሳኒ ክብል ደልየ፣ ኣዝዩ ወሳኒ። የቐንየለይ። ብጣዕሚ ብጣዕሚ ፅቡቅ። ያ፣ ናይ ብሓቂ፣ ዓዊት ሓወይ፣ ሶሪ። እቲኣ ብሓቂ ከም ዝበሎ ሲ ካብ ብፃዕርስ ብጥበብ ንክትነብር የኽእለካ ትምህርቲ። ጥበብ ትሸይጥ ኣብ ክንዲ ጉልበትካ፣ ዓቕልካ፣ ኩሉ ነገርካ፣ ግዜካ ተብል ሲ እታ ተምሃርካያ ጥበብ ኢኻ ትሸጣ። So ብውሕድ ፃዕሪ ብዙሕ ነገር ክተእቱ ትኽእል ኢኻ። ምስዛ ናይ ሜላ መነባብሮ ዓወት ተኣሳሰር ሓንቲ ርእይቶ ኣላ እሞ፣ ምናልባት ካብ ሰማዕትና ዝመፀት እያ። እዚ ናይ ብዛዕባ ኣተዓባብያ ቆልዑት ሲ ክሳብ ክንድኡ ትምህርቲ ዘድልዮ ነገር ድዩ? ገለ ዝብል ርእይቶ ኣሎ። ክሳብ ክንድኡ ትምህርቲ፣ ምክንያቱስ ናቹራል እንድዩ ኣቦ ምዃን ወይ ኣደ ምዃን። ሕጅስ እንታይ ፍሉይ ነገር ስለ ዝረኸብኩም ኢኹም? እስኪ ባዕልኹም መሰኻኽር ኢኹም እሞ እቲ of course ናይ ኣደነት መሰረታዊ ባህሪ ኣሎ፣ ናይ ኣቦነት መሰረታዊ ባህሪ ኣሎ። ግን ካብኡ ወፃኢ እንታይ ረብሓ ኣለዎ? ብፍላይ ኣብ ስደት ስለ ዘለና። ተኽሉ፣ እዚኣ እስኪ መልሰልና እሞ ናብ ካልኦት እውን ክነስግራ ኢና። እያ። ምስታ ዝፀንሐት ሕቶ ተኽሉ ይምልኣ፣ በዓል ብርሃናን ናኦምን ከዓ ወሲድክና ኣለኹም ማለት እዩ። ክምሃር ዝያዳ ደሊና ኣለና፣ ግን ከዓ ነዛ ሕቶ እውን ናብ ግምት እቲኹም መልኣ ኣላ ተኽሉ። ፅቡቅ፣ ሳምሪ ሓፍተይ። Thank you. Thank you. Well፣ ሳምሩ፣ እንድሕር ብዝግባእ ተረዲአ ኣለኹ እቲ ሕቶኺ፣ እወ፣ ፓረንትሺፕ ወይ ድማ እዚ ወላዲ ምዃንሲ፣ ምናልባት ወላዶን ኣቦን ኣደን ምዃን መበይኑ ቃላት ክኸውን ይኽእል እንዲ፣ ብሓፈሻ ደሓን እቲ ኣቦ ኣደ ወይ ወላዲ ምዃንን ሲ ክሳብ ክንድኡ ትምህርቲ የድልዮ ድዩ? ወለድናስ ብባህሪ ብዘይ ትምህርቲ የዕብዮምና ንዓና። ሕጂስ ኣብዚ መፂናስ ንምንታይ ፍሉይ ነገር ክንመሃር ኣለና ድበሃል ድብልሲ ርእይቶ ካብ ተዓዘብቲ እያ መፂኣትና እሞ፣ ንስኻትኩም መሰኻኽር ስለ ዝኾንኩም ናይዚ ትምህርትታት እዚ ሲ እንታይ ትብል? እንታይ ፍሉይ ነገር ነይርዎ ካብቲ ንስኻ ብልምዲ ትገብሮ ዝነበርካ ኣተዓባብያ ናይ ቆልዑት ወይ ወላዲ ናይ ምዃን? ትኽክል። ኣነ ንባዕለይ ብቐዳማይ ስፍሕ ዝበለ ተንኪፍናያ ነርና ንሳ። እወ። ቅድሚ እዚ ትምህርቲ እዚ ምውሳደይ፣ ልክዕ ከም ዝበልክዮ በቃ ቆልዓ ትወልዶ፣ ኣቦ ትኸውን ወይ ኣደ ትኸውን፣ መግቢ እንተኢሉ መግቢ ተቕርበሉ፣ ክዳን ክዳን ተቕርበሉ። እዚ ካብ ዝሓልፍ ኣይኮነን፣ ብኡ ኢና ዓቢና። ንሱ ኢኻ እቲ ንፈልጦ እሱ እዩ። ምክንያቱ እቲ ኣፍልጦና ድሩት እዩ። ዳሕራይ ኣብዚ ሜላ ኣተዓባብያ ቆልዑ ዝብል ሜላ ምስ ወሰድናዮ ግን፣ እንታይ ደኣሉ እዚ ደኣ፣ እዚ ደኣ እሞ ሓደ ዓብዪ ሳብጀክት እንዲ፣ ዓብዪ ዓውደ ትምህርቲ እንዲ እዚ ደኣ ክንብል ዝጀመርና ምስ ተምሃርና እዩ። ዳሕራይ እቲ ትምህርቲ እንዳቐፀልካ ምስ ከድካ፣ ብዙሕ እንዳፈለጥካ፣ መቸም ትምህርቲ ከምቲ ኣብ ክላስ ዝመሃሮ ኩሉ ሰብ ማዕረ ይርድኦን እዩ። ብዝተረዳእካ መጠን ግን ብጣዕሚ ኣገዳሲ ኮይኑ እየ ረኺበዮ ኣነ። ኣዝዩ ኣገዳሲ። ቆልዓ ሲ ምስ ማንዋል ኣይመፅን እዩ፣ ምስ ወረቐቱ ማለት እዩ። ዝኾነ ወረቐት ሓደ ኣርማድዮ ሲ ኣብ ገዛኻ ኢንስቶል ክትገብራስ ናታ ሓበሬታ ኣለዎ፣ ስእሊ እንዳረኣኻ ኢኻ ኢንስቶል ትገብራ ወይ ከዓ ትሰርሓ። ቆልዓ ግን ከምኡ ይኮነን ዝመፅእ። ቆልዓ ኣዝዩ ልዑል ጥንቃቐ ዝሓትት ፍጥረት እዩ። ስለዚ ነቲ ሞያቲ ክትመልኮ ክትክእል ኣለካ፣ ነቲ ጥበብቲ ክትመልኮ ኣለካ፣ በቲ ቋንቋኡ ክትርድኦ ክትክእል ኣለካ። ንስኻ ናብዚ ምድሪ ምፂኻ ፅባሕ ንግሆ ፍርያም ክኸውን እዚ ቆልዓ እዚ ንበረኸት ክኸውን ወይ ከዓ ዓበይ ኣበርክቶ ክህልዎ እንተኮይኑ ብግቡእ ተረዲእካ ብግቡእ ከተዕብዮ ኣለካ። ስለዚ ኣብዚ ሜላ፣ ኣብዚ ሜላ ዓወት ናይ ምዕባይ ቆልዑት ኣብ ደገ ዝብል ብመምህር ተስፎም ዝተዋሃበና ትምህርቲ እውን እዚ ኢና ተማሂርና። ዳሕራይ ቀዳማይ ተርም ልዕሊ 6 ወርሒ ቢሉ ወሲዱልና፣ ብዙሕ ተማሂርና ኣብኡ። ዳሕራይ ከዓ ካልኣይ ተርም ምስ መፀ ከዓ በቃ እዚ ሲ ገና ሕጂ እውን ብዙሕ ተርፈና ኣሎ ኢና ኢልና ንሕና። ምክንያቱ በቲ ሓደ ኣዝኻ ትድነቕ፣ በቲ ሓደ ሚውት ኮንካ ኣለኻ። ሚውት ኮንካ ኣለኻ። ያ። እታ ቴሌፎን ኣብ መንጎ ኣትያትኒ። ብጣዕሚ የፍርሓካ። ብፍላይ ኣብዚ ምዕራብ ዓለም ዘሎ ቃልሲ ቀሊል ኣይኮነን። ነዚ እዩ ከዓ ሕብረተሰብና ዘይተረድኦ ዘሎ። ቆልዓ ጥራሕ ምውላድ ምዕባይ ገለ ኣይኮነን። ብደቁ ዝጉህ እውን ብዙሕ እዩ። ኣብኡ ከይበፃሕካ ከለኻ ግን ኣቦታትና እንታይ እዮም ዝብሉ? ውሕጅ ከይመፀስ መገዲ ውሕጅ ፅረግ። ገና ሓጋይ ከሎ፣ ፀሓይ ከሎ ኢኻ መገዲ ውሕጅ ኣቦታትና ፀሪጎሞ ዝፀንሑ። በርከት ውሕጅ ምስ መፀስ ክትዓግቶ ይትኽእል ኢኻ፣ ሓያል እዩ። ቆልዓ ከዓ እንድሕር ደኣ መስመሩ ካየትሓዝካዮ ፀኒሕካ፣ ካይመሃርካዮ፣ ክመፆ ዝኽእል ኣቐዲምካ እንተዘየጉሪሕካዮ፣ ልክዕ ከምቲ ውሕጅ ካብ ጎቦታት ወሪዱ ፀራሪግዎ ዝኸይድ፣ ከምኡ እዩ። ዋላ ንዓኻ እውን ሓደጋ እዩ። ንሪኦ እውን ኣለና። ኣብቲ ትምህርቲ ከዓ እሱ ኢና ተማሂርና። ብዙሕ ብውላዱ ዝጓሃየ ኣብነታት ኮይኖም፣ ማለት ብግሉፅነት ኣብኡ ዘጋጠሞም ከካፍሉና ከለዉ፣ ንዓና ከዓ ዝፅበየና ዘሎ። ስለዚ ብጣዕሚ ብፅሞና ኢና ተማሂርናዮ። ኣመሃህሩ እውን ኣዝዩ ብሉፅ እዩ። ከምኡ ዓይነት ካልኦት ብዙሓት ኣሕዋት ክፈርዩልና እሞ ብቋንቋና ዘረድኡና እንተዝፈርዩልና ደስ ዝብለኒ። እቲ መምህር ተስፎም ከዓ በዚ ኣጋጣሚ ከመስግኖ ደሊ። ነዚ ነገር እዚ ብጣዕሚ ኢኒሽቲቭ ወሲዱ፣ ህዝበይ ገና ድሕሪት እዩ ዘሎ፣ ክነቅሕ ኣለዎ፣ እዚ ነገር እዚ ክምሃር ኣለዎ ኢሉ ኣበርቲዑ ምስርሑ እዚ ጉዳይ እዚ ብጣዕሚ ብሉፅ ገብሮ፣ ክብሪ ከዓ ኣለኒ ኣብ ልዕሊኡ። ስለዚ ነቶም ነዚ ትምህርቲ ዘይወሰዱ ኣሕዋት፣ እሞ ከዓ ኤርትራውያን ኣሕዋት ብቋንቋ ትግርኛ ክሰምዑን ክርድኡን ዝኽእሉ ማለት እዩ፣ ክወስድዎ እላቦ። ቆልዓ ምምሃር፣ ምዕባይ ቆልዓ ምምሃር ቀዳማይን ክትምሃሮ ዝግባኣካ ትምህርቲ እዩ። ካልእ ብድሕሪኡ ክስራዕ ዝኽእል። ከምዚ ዝብል ትርኢቶ ናተይ። የቐንየለይ። Thank you ተኽለ ሓወይ። Thank you ተኽለ። ብሉፅ መልሲ። ናብ ብርሃና እሞ ክንሰግር፣ ወይ ክደግመልክ ተን ሕቶታት ብሩሃት ተኾይነን፣ ዝያዳ ሓደ ሕብረተሰብና ክመሃር፣ ኣብ ትምህርቲ ከዕቢ፣ ካብ ዘሎ ንላዕሊ ዝያዳ ክመሃር፣ ምናልባት እዛ ሳምሪ ዘምፀታ ሕቶ እውን ኣብኡ ከሎ፣ ወላዲ ምዃንሲ ባህርያዊ እንታይ ኢኹም ትዕብይዎ ማሲ፣ እንታይ ክንድዚ ከምኡ ኣድልዩ ትብል እውን ምስኣ ወሲኽኪ ማለት እዩ። ሕራይ፣ እሺ፣ የቐንየለይ። በዚኣ ምስዳድ ኣብያት እዚ ቴሌፎን ብካልእ ሰዲደያ ኣለኹ፣ ሓንቲ መስድ መፅያ ዶ ስለስኻ? ያ። ኣብዚ ያ። ተንብባ እያ። መፅያ ኣላ። መፅያ ኣላ። ሕራይ፣ ናባኹም ኣንብብዋ ብኣኹም። Leadership is not about power, it's about responsibility. መሪሕነት ሲ ብዛዕባ ሓይሊ ኣይኮነን፣ እንታይ ደኣ ብዛዕባ ሓላፍነት እዩ። እያ መስለኒ፣ እንተዘይተጋገ። እቶም ኣብቲ ዓዲ እንግሊዝ እዋ፣ ናይ ቋንቋ ዘለኹም ካ ተርጉምዎ እስኪ ብቋንቋ፣ ኣነ ብትግርኛ እዩ ዝርዳእኒ ኮይኑ ዘሎ፣ አ? እግዚኣብሔር ይመስገን። ጽቡቕ ተርጉምካ ኣለኻ። እዚኣታ ትርጉም። ሕጂ እንታይ እዩ ንዛተዮ ዘለና ዘተ እዚ? ንሕና ተማሂርና፣ እቲ ክንሕዞ ዘለና ሒዝና ኢልና ኢና ቀሪብና ዘለና። ሕጂ እዚ ትምህርቲ እዚ እንታይ እዩ? ሓላፍነት ዘሸክም ትምህርቲ እዩ ማለት እዩ። ኣብነት ሕጂ ብዛዕባ ኣተዓባብያ ቆልዑ፣ ሜላ ኣተዓባብያ ቆልዑ ንምሃር ስለ ዘለና፣ ሓቂ ዘረባ ትሓሽ ሽሙ ክጠቕሶ እኳ ኣይደለንን እዩ። መምህር ተስፍኦም ኣብቲ ትምህርቲ ኣዚና ስለ ዝተሓጎስናን ስለ ዝተለወጥናን ኩልና ኢና ነመስግኖ ነርና። ኩልና ከዓ ንውድሶ እውን ነርና ማለት እዩ። እንታይ ይብለና ነይሩ? ንኣምላኽ ኣመስግኑ። ንዓይ ምምስጋንስ ግደፍዎ፣ ዝዓብሰለይ የብሉን። ወይ ትዕቢት ከምፀለይ ወይ ቀናኣት ክልዕለለይ ይብለና ነይሩ። ሕጂ ሓቂ እዩ። ኣነ ከዓ ማለት ትምህርቲ ስለ ዘምፅኦ ሽሙ የልዕሎ ኣለኹ እምበር ሽሙ ከልዕሎ እውን ኣይደልን እየ ከምቲ ዝበሎ ስለ ዝኾነ። ግን ከልዕሎ ነው ሕጂ። መምህር ተስፋኦም ተማሂሩ ላዕሊ በፂሑ ማለት እዩ። በቲ ዝሰርሖ ዝነበረ፣ እቲ ምስቲ ሕብረተሰቡ ዝነበሮ ርክብ ከዓ ብዙሕ እቲ ሕብረተሰብ ኣብ ኣተዓባብያ ቆልዑ እሞ ከዓ ኣብ ስደት ክንደይ መጉዳእቲ ምስ ረኣየ እዚ ሓላፍነት እዚ ተሸኪሙ ናባና መፅዩ። ካባና ገንዘብ ደልዩ ዘይኮነሲ ንዓና ድሕነት ደልዩ ይመፅዩ። ሓደ ተምሃራይ ክምስክር ዝሰማዕክዎ፣ ንወገኑ እተው ገለ ምስ በሎ ናብዚ ትምህርቲ ዝተምሃርናዮ፣ ኣንታ ክንደይ ኢኹም ከትኸፍሉ ኢልዋ። ኣንታ ዋ ንኸፍሎ ይብልና፣ ንሱ እዩ ሰሙን ሰሙን ዝኸፍለና ኢልዋ። ሕጂ ብሓቂ ንሕና ከዓ ንኽፈል ኢና ነርና፣ በዚ ትምህርቲ ከፊልና ኣይኮናን ኣቲናዮ። እዚኣ ሕጂ እታ ሓላፍነት ወይ ናብቲ ሕብረተሰብ እንዲና ክንኣቱ እታ ሕቶኹም ዘምፀት እያ ዝብሎ። ሕጂ ብትምህርቱ ኣብዚ ምብፃሕ በፂሑ ድሓር ናባና ትሕት ኢሉ መፅዩ ማለት እዩ። እንታይ እያ እዚኣ ሕጂ ከምኣ ጌራቶ ዘላ እዛ ሓላፍነት። በቃ እቲ መሪሕነት ሲ ሓላፍነት እዩ ዘሸክመካ እምበር፣ ሓይልካ ኣይኮንካን ንወገንካ ትጉንፅ ማለት እዩ። ሕጂ ኣብዚኣ ስእሊ እንተሪእናያ ሲ፣ እዚ ታሕተዋይ ሰብ ደልዲሉ ቆይሙ ኣሎ። ኣብ ልዕሊኡ ከዓ ሓንቲ መሳርሒት ሒዙ ኣሎ ማለት እዩ። ሕጂ ነታ ሃጓፍ እቲኣ እንታይ ገይርዋ? ሓቲምዋ ኣሎ። እቶም ሰባት ከዓ ይሳገሩ ኣለዉ። ነቲ ሃጓፍ ሲ እንታይ ይገብር ኣሎ? እቲ ደልዲሉ ደው ኢሉ ዘሎ ሓውናስ፣ ነቶም ክሳገሩ ዘይከኣሉ ሰባት የሳግሮም ኣሎ ማለት እዩ። ሕጂ ንሕና ካብ ትምህርቲ ከዓ ከምኡ ኢና ረኺብና ማለት እዩ። ሓደ ዘሳግር ሓው ረኺብና፣ እግዚኣብሔር ይመስገን፣ እግዚኣብሔር ሂቡና ተሳጊርና ከዓ ንብል ኣለና። ሕጂ እዚ ተሳጊርናዮ ንብሎ ዘለና ንሕና ኸ እያ ሕጂ ናባና እያ። ንሕና ኸ እዚ ሓላፍነት እዚ ሓይሊ ተሰሚዕና ዶ ንወገንና ነውድቐሉ ወይስ ከምዚ ወገኑ ዘሳግር ዘሎ ሰብ ወገንና ነሳግረሉ? ሕብረተሰብና ድልየት ትምህርቲ ኣለዎ። ካብ ዘለዎ ድልየት ትምህርቲ ክብርትዕ እንታይ ክንገብር ኣለና ንሕና? ንዓና እያ እቲኣ ዘረባ ማለት እዩ። ሕጂ ንሕና መጀመርያ ንባዕልና ደልዲልና ክንቀውም ኣለና። ካልኣይ መሳርሒ፣ እዚ ብላዕሊ ሒዝዎ ዘሎ ዝኾነ መሳገርስ መሳርሒ እዩ። ንሕና ሕጂ ንኣብነት ፍልጠት ንበሎ። እዚኦም ኣሕዋትና ዝምህሩና ዘለዉ ናባና መፂኦም እንታይ ሒዞም መፂኦም? ፍልጠት። መሳርሒ ዝተጠቐምሉ ፍልጠት እዩ ማለት እዩ። በቲ ኣብኦም ዘሎ ፍልጠት ንዓና ፍልጠት ሂቦም ካብቲ ዝነበረና ክንሳገሮ ዘይከኣልና ድኻማት ኣሳጊሮምና። ሕጂ ካብኣቶም ተማሂርናዮ ዘለና ንሕና ከዓ ምስጋር ወገናትና ማለት እዩ። ንርእስና ኣሐይልና ደው ኣቢልና ድሕሪኡ ከዓ እቲ ዘለና ፍልጠት ንወገናትና ክነሳግረሉ፣ ክንዕቀሉ፣ ክንርሕቀሉ፣ ካብ ዝወደቐ ክንዕቀሉን ክንርሕቀሉን ዘይኮነ ንዝወደቐ ከነሳግረሉ እዮም ኣምሂሮምና፣ ኣዕጢቖምናን። ሕጂ ሕብረተሰብና ድልየት ትምህርቲ ኣለዎ፣ ከመይ ጌርና ንደግፎ? ሓደ፣ ከምዛ ክገልፃ ዝፀናሕኩ እያ፣ ንባዕልና ደልዲልና ደው ንበል። ንኸነሳግር ከዓ እቲ ዕጥቂ ንሓዞ ፍልጠት እዩ፣ ጥዕና፣ ጥዕና ኖት ናይ ስጋ ጥራይ፣ መንፈሳዊ ጥዕና፣ ጥዑይ ልብን ጥዑይ ኣእምሮን። ብፍልጠት መሊእካ ፈሲስካ ጥዑይ ልቢ ጥዑይ ኣእምሮ እንተዘይብልካ ዋላ ሓንቲ ከንቱ እዩ በቃ። ሕጂ በቲ ስጋዊ ዕጥቂ ክንዕጠቕ ኣለና፣ መንፈሳዊ ዕጥቂ ከዓ ክንዕጠቕ ኣለና። ሕጂ ብሓቂ ኣብዚኣ ምስ ኣንበብኳ ቁሩብ ውሽጠይ ዝተንከፈኒ ነገር ነይሩ። ሕብረተሰብናስ ካብ ዘለዎ ናይ ድልየት ትምህርቲ ንኽውስኽ ትብል። ሕብረተሰብና ኣብዚ ሕጂ ግዜ ክንደይ ፐርሰንት እዩ ድልየት ትምህርቲ ዘለዎ እንተኢልና፣ ደሓን በብባዕልና ገምጋም ንሃቦ። ኣነ ከጉድሎ ዝኽእል ከብዝሓሉ ክእል ግን 50% ክብሎ ኣነ ማለት እዩ። ኣይከውንን ግን ደሓን ብኡ ንኺድ። እቲ 50% ኸ ድሌት ትምህርቲ ኣለዎ ዶ እንተልና የብሉን። ስለምንታይ ዘይብሉ ኩልና ንፈልጦ ሓቂ እዩ ማለት እዩ። ኣነሲ መጀመርያስ ህይወት እንተረኺበ ጥዕና እንተረኺበ እየ ናብ ትምህርቲ ዝሓስብ እምበር ጥዕና እንተዘይብለይ ናብ ሕክምና እየ ዝኸይድ፣ ህይወት እንተዘይብለይ ከዓ ብዛዕባ ህይወት እየ ዝሓስብ። ሕጂ ኣብ ሕብረተሰብና ብዛዕባ ህይወት ዝሓስብ ይበዝሕ ካብ ብዛዕባ ትምህርቲ ዝሓስብ። ህይወት ሕብረተሰብና ኣበይ ኣሎ? እዚ ከዛርበና ዝግብኦ ዓብዪ ኣርእስቲ ማለት እዩ። ኣብዛ ናይ ማህፀን ዝሪኦ ስእልታሲ ካብ ባሕሪ ዝወፁ ማለት ኣብቲ ባሕሪ መከራ ዝፀግቡ ብዙሓት ርእሶም ዘድነኑ ብዙሓት እውን ኣብ ረፊጂ ካምፓኒ ዘሎ ከምዚ እዩ ማለት እዩ። ሕጂ ነዚኦም ድሌት ትምህርቲ ኣለዎም ዶ ክንብል ንኽእል? የብሎምን። እዚኦም ምስጋር በቃ ብህይወት ምስጋር መጀመርያ የድልዮም። ስለዚ ንሕና ጥዒናስ ነዚ ኣብ መከራ ዘሎ ወገንና ከመይ ጌርና ነሳግሮ፣ ድሕሪኡ ኸ ከመይ ገይሩ ድሌት ትምህርቲ ክህልዎ ዝብል ነጥቢ እውን ከነልዕሎን ክንዛረበሉን ዝግባኣና እዩ። ኣብዚኣ ወዲአ ኣለኹ። የቐንየለይ። ቴንክ ዩ ብርሃና፣ ብሉፅ መልሲ። ናኦሚ? ያ ሕጂ እዘን ክልቲአን ሕቶ ከጠቓልለን፣ መጀመርታ እታ ዝበልካያ ከመይ ገይሩ ሕብረተሰብና ናብዚ ትምህርቲ እዚ ይመፅእ ዝበልካዮ፣ ሕጂ ንብዙሓት ሰባት ትምህርቲ ኢልና ንነግሮም ኢና። ሕጂ ብዙሕ ሰብ ከምዚ ዝበልካዮ ኣተዓባብያ ቆልዓስ እንታይ ትምህርቲ የድልዮ ብለካ። ሕጂ ንኣብነት ኣተዓባብያና ንዓና ኣተዓባብያናስ ከምቲ ኩላትና ንፈልጦ ማለት እዩ። ክንደይ ሰብ እዩ ምስ ኣቦኡ ምስ ኣዲኡ ድልያቱ እንዳተዛረበ ዝዓበየ ካባና ዘለና ማለት እዩ? የለና። ዳርጋ ዋላ ብፍቕሪ ዋላ ኣይህረሙኻ ዋላ ገለ ይኹን እምበር ስድራና እንዳፈራሕና ስድራና ከምዚ ትሕትና ኮይኑ ዝስማዓና ንስድራና ድልየታትና ከይገለፅና ኢና ዓቢና። ኣብዚ ዓዲ ኣብዚ ግን ኣብዚ መፂና ግን ቆልዑትና ምሳና እየን ደውዕላ ዘለዋ። ምሳኻ ከም ድልያቶም ዘይኮኑ ቆልዑት ምስ ኣቦኦምን ምስ ኣዲኦምን ከም ድልያቶም ዘይተዛረቡ ምስ መን ክዛረቡ እዮም ደኣ? ኣብ ገዛ መዛረቢ ስለ ዘይብሎም ቦታ ስለ ዘይብሎም እዮም ቆልዑት ናብ ዘይተደለየ ነገር ዝኸዱ ዘለዉ። ከምዚ ሽላሎ ቆሊባ ቁልባ ኣቢሎም ዝወስድዎም ዘለዉ ማለት እዩ። ብዙሕ ነገራት ኢኻ ትሰምዕ ኣብ ከምዚ ክንምሃር ከለናስ ብዙሕ ነገር ካብ ተመክሮ ናይ ሰባት እንዳተምሃርና ኢና ንኸይድ ነርና። ብጣዕሚ እዩ ደሕዝነካ። ብዙሕ ታሪኻት ከዓ ንሰምዕ ነርና። ማዕረ ክንደይ ካብ ደቂ 8 ዓመት ቆልዑት ማዕረ ክንደይ ናብ ዘይተደለየ ነገር ብሰንኪ ጽምዋ ብሰንኪ ኣቦኦምን ኣዲኦምን ተገዳስነት ስለ ዘይብሎም ኣብ ልዕሊኦም ብሰንኪ ጽምዋ ከምዚ ዓርከ መሓዛ እንዳመሰሉ ከምዚ ነቲ ቆልዓ በይኑ ክኸይድ ትምህርቲ ርእይዎ በይኑ ክመጽእ ወለዱ ናብ ስራሕ እዮም ዘለዉ። እሶም ዝቕረብ ዝብላዕ ሙሉእ ቀሪቦምሉ ኣለዉ፣ ክዳውንቲ ቀሪቦምሉ ኣለዉ፣ ኩሉ ዘድልዮ ነገር ከዓ ኣብ ገዛ ተቐሪቡሉ ኣሎ። እሱ ጥራይ ድዩ እሞ ንውላድና ኸ ክንቅርበሉ ዝግባኣና? ሕጂ መብዛሕትና ከምኡ እዩ ዝመስለና። እኹል መፃወቲ ገይረሉ ኣለኹ፣ እኹል ዋላ ናቱ ሩም ገይረሉ ኣለኹ ክንብል ንኽእል። ግን እቲ ሩም ናቱ ወይ እቲ መፃወቲ ናቱ ድዩ ነቲ ቆልዓ ፍቕሪ ዝኾኖ ወይ ከዓ ከምዚ ከም ወለዲ ዝስምዖ ነገር ማለት እዩ? ሕጂ ከምኡ ነገር ምስ ረኣዩ እቲ ቆልዓ ጽምዋ ኣለዎ። ኣብ ብደገ መፂኦም ንዓ ንሕና ኣዕሩኽ ክንኮነካ ኢና፣ ንሕና ንዓ ሓዊ ክንኮነካ ኢና እንዳበሉ ናብ ድልያቶም ክጠውይዎ ይኽእሉ ውላድካ ማለት እዩ። ንስኻ ስራሕ ኢኻ ትውዕል ዘለኻ፣ ውላድካ ናበይ ከይዳ ኣይትፈልጥን ኢኻ ንድሕሪኡ። ሕጂ ብዙሓት ክንደይ ሰባት እዮም ከ በዚ ነገር እዚ ድበኺ ዘለዉ? ሕጂ ምናልባሽ ንሕና ከምቲ ዝዓበናዮ እንተኮይኑ ስድራና ሲ ንዓና ስድራናስ ኩሉ ነገር እንዳቀደብላዕ ድስተ ከይተምሃር ኣፅንዕ ገለ እዮም ድብሉኻ እምበር ብፍቕሪ ክንደይ ወለዲ እዮም ከምኡ ገይሮም ዘዕብዩ ማለት እዩ። ሕጂ ብጣዕሚ እምበር ንዓና ደየድልየ ደኣ ንመን ከድሊ ይብል ማለት እዩ ኣነ። ንዓና ከም ሕብረተሰብ ንዓና እዚ ትምህርቲ እዚ ደየድልየስ ንመን ደኣ ከድሊ? ንሪኦም ኣለና ኣብዚ ዘለዉ ጎረባብትና ኣለዉ። ንኣብነት ኣነ ኣብ ጀርመን እየ ደቕመጥ፣ ጎረባብተይ ጀርመን ኣለዉ። ደቆም ከመይ ገይሮም የዕብይዎም ኣነ ሪኦም ኣለኹ። ብጣዕሚ ይቀኒ። ደቆም ከዓ ከመይ ገይሮም ነፃ ኮይኖም ምስ ይዘራረቡ ምስ ወለዶም ከዓ ትሪኦም ኢኻ ካብ ብህፃኖም ከለዉ። ከምኡ ኢሎም ዓብዩ ከዓ ብነፃ ከዓ ምስ ስድሮኦም ከዓ ይዕልሉ ማለት እዩ። ዋላ ዝኾነ ዝሕባእ ነገር እውን የብሎምን። ናብ ዘይተደለየ እውን ኣይከዱን እዮም ማለት እዩ። ስለዚ ኣነ ካብቲ ተዓባብያና ጀሚርና ብዙሕ ነገር ዝጎድለና ስለ ዘሎስ ንዓና እዚ ትምህርቲ እዚስ ብጣዕሚ ኣዝዩ የድልየና እዩ። ንዓና ከዓ ኣብ ህይወትና ከዓ እቲ ዝጀመርናዮ ኣተዓባብያን እዚ ሕጂ ደረጃ ደለናዮን ከመይ ፍልልዩ ከዓ ባዕልና ከዓ ንሪኦ ኣለና፣ እቲ ውፅኢቱ ማለት እዩ። ብጣዕሚ ማዕረ ክንደይ ደቅናስ ንዓና ንኽጥዕመና ቴሌቭዥን ወሊዕና ኮፍ ኣቢልና ወይ ሞባይል ሂብና፣ ክንደይ ወለዲ ከምኡ ንገብር ነርና፣ ካባይ ጀሚርካ ማለት እዩ። ደቅናስ ክንዲ ምሳና ድዘራረቡስ ምስ ስክሪን እዮም ክዛረቡ ዝውዕሉ ነይሮም ደቅና። ኣብ መምህር ተስፎም ምስ ተምሃርና ግን ደቅናስ ማዕረ ክንደይ፣ ኣነስ ንደቀይስ የፍቅረን እየ፣ ግን ማዕረ ክንደይ ኣብዚ ትምህርቲ እዚ ምስ ተምሃርኩ፣ መምህር ተስፎም እስከ ንመዓልቲ ሸውዓተ ግዜ ንደቅኹም ፍቕርኹም ግለፅሎም ክብለና ከሎስ፣ እቲ ኣብቲ ፕራክቲካል ክንገብሮ ከለናስ ማዕረ ክንደይ እቲ ፍቕርስ ከም ድዛይድ ይኸውን ማለት እዩ። ወላ የፍቅረን እየ ነይረ፣ ተጠራጢረ ከማን፣ ዋ፣ ከመይ ደኣ እዩ እዚ ኢለ። ምክንያቱ ኩሉ ነገር ኣቋሪፅካ ምሳኻ ክውዕሉ ምስ ጀመሩ ደቅኻ፣ ኣብቲ ኩሉ መፃወቲ ሒዝካዮም ከድካ፣ ሙሉእ መዓልቲ ምስኦም ግዜ ከተሕልፍ ምስ ጀመርካስ፣ ማዕረ ክንደይ ትፈቕሮም ከማነይሲ፣ ማዕረ ክንደይ እቲ ፍቕሪ ከማን ክስታይ ከም ዘለዎስ ንዓኻ ዋላ ተስተማቕሮ፣ ውላድካ መግደፎ ንዓኻ ከማን ተስተማቕሮ ማለት እዩ። እዚ ትምህርቲ እዚ ከዓ ንደቀና ደይኮነሲ ንዓና ንኽንቅየር ከምቲ ኩሉ ዝገለፅናዮ ማለት እዩ። ንዓና ነቲ ህይወትና ነቲ ዝዓበናዮ ስለ ነንፀባርቆ፣ ነቲ ዝዓበናዮ ነንፀባርቆ ንዑ ንኽንልወጥ ኢና ኣብዚ ትምህርቲ እዚ ተማሂርና ማለት እዩ። ከይንውሃልኩም እዚኣ ከዓ ናተይ ሓሳብ እያ ማለት እዩ። ኣዝዩ ብሉፅ መልሲ። ምናልባት ኣብኣ ክውዳእ ክምልኣላ፣ ኣነ እውን ምሳኹም ተምሃራይ ስለ ዝኾንኩ፣ ኣብ ኣጋጣሚ ክልተ ብሉፃት መምሃራን እዮም ዝምህሩና፣ ግን ተምሃራይ ማለት እዩ። ኣብዛ ዝያዳ ናብ ትምህርቲ ክመፅእ ሕብረተሰብና ትብል፣ ዝያዳ ዋላ ኣብቲ ትምህርቲ ዋላ እውን መፅሓፍቲ መሊእና ንረኽቦ ዘለና ፍልጠት፣ ንሰብ ክመሃር ሕቶ ኢኻ ትፈጥረሉ፣ በቃ ክትሓቶ ኣለካ። ስለምንታይ ትወልድ? ስለምንታይ ተመርዒኻ? እንታይ ክትገብር መፂኻ ናብዛ ዓለም? እንታይ ክትዕውት ኢኻ ትደሊ? ዝብሉ ከበድቲ ሕቶታት ክትገድፈሉ ኣለካ ማለት እዩ። ንኣብነት ሰብ ክምልሶ ዝደለየ ዓብዪ ገዚፍ ዕላማ እንተዘይብሉ ኣይመሃርን እዩ። እምንኻ ክትኣሊ፣ ፀፀርካ ክትኣሊ፣ ፀልማትካ ክትኣሊ ኢኻ ትመሃር። ሕጂ ኩሉ ብርሃን ኮይኑ እንተሰሚዕዎ እሞ ንህይወቱ ዝጠቅም ሕቶ እንተዘይቀሪብዎ፣ ምናልባት ናብ ትምህርቲ ክመፅእ ኣይክእልን እዩ። ስለዚ ዓቢ ሕቶ ምፍጣር ኣብ ዙርያና ንዘለዉ ተምሃር ጥራሕ ዘይኮነስ፣ በቃ ክሩሻል ዝኾነ ሕቶ ክትሓትዎም፣ ገዲፍኩሞም ጥልጥል ኣቢልኩሞም ክትከዱ ፅቡቕ እዩ ማለት እዩ። ምክንያቱ ብሓንቲ መዓልቲ ኣይምለስን እዩ። ሽዱሽተ፣ እንታይ ክብል ፀኒሑ እዩ ተኽሉ? 6 ወርሒ ምስ ተማሃርናስ ደሓርስ እንተደገምናስ፣ ዋ፣ ኣታ መዓት ባይ ዘይፈለጥናዮ መሊስና ደቂቕና ኢልዋ። ሓቁ እዩ። መሊስካስ ወይለ ከምዚ ፀፀር ትኸውን ማለት እዩ። ይገፍሓካ፣ መሊሱ ጥራሕ ይገፍሕ፣ ይገፍሕ፣ ይገፍሕ። ኦይ፣ ክንዲ ኩረት ትኸውን ማለት እዩ። እሱ ባይ ዘ ወይ ምልክት ናይ ፍልጠት እዩ። እንዳፈለጥካ ክትፈልጥ ከለኻስ ንእሽተይ ምዃንካ ይርድኣካ ማለት እዩ። ብኻልእ ኣዘራርባስ ዓይንኻሲ ከምዚ ቴሌስኮፕ ይኸውን ኣሎ፣ ገፊሕ ይርኢ ማለት እዩ። ብኣእምሮኻ ክትርኢ ትጅምር ማለት እዩ። እንቋዕ ደስ በለካ ተኽለ ሓወይ፣ ብልጽቲ ካብተን ደስ ዝብላ እያ ማለት እዩ። ስለዚ ሕቶታት ክንፈጥረሉ ይግባእ። እታ ዝመጸት ሕቶ ከዓ ሳምራዊት ሓፍተይ፣ መጀመርያ እታ ሕቶ ብልጽቲ እያ። ከየድነቕኩዋ ወይ ከየድነቕኩዎ ክኸይድ ኣይደልን። ነታ ዝመጸት ሕቶ እንታይ ኢኹም ተተዓብዮማስ፣ እንታይ እዩ እዚ ሓዳር ወላዲ ምዃን ገለ ኢላ ማለት እዩ። ሓቃ እያ። ንሕና ወላዲ ምዃን ትምህርቲ ኣየድልዮን እዩ። ትጉብዝ ትኣክል ትወልድ። ብዛዕባ ኣቦ ምዃን፣ ብዛዕባ ኣደ ምዃን ኢና ንብል ዘለና እምበር፣ ዕድሙ ዝኣኸለ ክወልድ ይኽእል እዩ። ሰብኣይ ክኸውን ይኽእል እዩ፣ ሰበይቲ ክትከውን ትኽእል እያ። ግን ኣደ ክትከውን ትኽእል ድያ እዩ እቲ ሕቶ። ኣቦ ክኸውን ይኽእል ድዩ እቲ ሕቶ። ስለዚ ብዛዕባ ሓላፍነት ኢና ንብል ዘለና ማለት እዩ። ርኡይ ዝኾነ ጸገም ከዓ ክንርኢ ጸኒሕና ኢና። ብዙሓት ብዙሓት ኣብ ዝሓለፈ ክልተ ሰለስተ ዓመታት ወለዲ ኣቦታት ክብሎም ኣይደፍርን፣ ነንስቶም ክቐትሉ፣ ክሃርሙ፣ ንሓድሕዶም መንእሰያት ክቀታተሉ፣ ቆልዑ ብፍላይ ኣብዚ ኣነ ዘለኽዎ ሽወደን ከምዚ ኣብ ፓርክ ዝረሳዕኻ መኪና ትቕጻዕ፣ ቆልዑ ክትሕደግ ማለት እዩ። ኣይከኣልካዮን ተባሂሉ መኪናስ ክሕራይ ገዲፍካያስ ኣልዒሎም ኣይኸይዱ፣ ቆልዓ ኣልዒሎም ክኸዱ። ኣነ ወላ ሓደ ኣይኮንኩን ማለት እኮ እዩ። ተረሲዑ ድዩ ጸኒሑ? ኣነ በቃ ብጣዕሚ ማሲ ወላዲ ኾንካ ዝወለድካዮ ቆልዓ ከም ሓንቲ መኪና ወይ ከም ሓደ ንብረት ክትሕደግ ከለኻ፣ እዚ ኸዓ ክንርኢ ጸኒሕና እኳ ኢና። ሕጂ ሲ ብባህሪ እዚ ዘይመፅእ እንታይ ኮይኑ ዝመፅእ እንተዝኸውን ማለት እዩ። ስለዚ ብዛዕባ ሓላፍነት ኢና ኣለና እምበር ብዛዕባ ነቲ ምምሃር ዘይድልዮ ኣይኮንናን ክንዛረብ ፀኒሕና። ስለ ዘምፀታ ግን ናብኡ እትያትና ማለት እዩ ወይ እትዩና። ስለዚ ብልፅቲ እያ። ስለዚ ብዛዕባ ኣቦን ኣደን ኢና ክንዛረብ ፀኒሕና እምበር ብዛዕባ ወለዲ ኣይኮንናን ማለት እዩ። ንሱ ትምህርቲ ይድልዮን እዩ። በቃ ዕድመ ክኣክል ትወልድ፣ ከምኣ ምመላእኹ ኣነ እውን ማለት እዩ። ኣነ እውን ኣብዚኣ ወዲእኻ ሕራይ። ናተይ ሓሳባት ሕራይ ብርሃነ ሓፍተይ። እሺ፣ ናይ ዓድና ኣተዓብያ ቆልዑን ኣብ ስደት ኣተዓብያ ቆልዑን በበይኑ እዩ። ኣብ ዓድና ጎልጎልና እዩ ሰቲሩና ዓቢና። ኣብዚ ዓዲ ግን ኩሉ ግዜ ምሳኻ እዮም ኣብታ ገዛ። ሕጂ ናይታ ኣደ ሓይሊ ወላሲ፣ ማለት ኣብ ዓዲ ኣሎ እንድዩ ሓጓፋት ኣሎ፣ ነናቱ ሓጓፋት ኣሎ። ኣብዚ ብጣዕሚ ትዕግስቲ ዘድልየካ፣ ምክንያቱ ኩሉ ግዜ ምሳኻ እዮም። ሕጂ ኣብ ዓድና ወላሲ ውሑድ ብሩኽ ስድራ እንተዘይኮይኑስ፣ እቲ ቆልዓስ ውፃእ ሕለፍ እንዳተባሃለ እዩ ዝዓቢ። ኣነ እግዚኣብሔር ይመስገን ከምኣ ስለ ዘይዓበኹ። እቲ መብዛሕትኡ ግን ከምቲ ንዝኾነ ክቡር ጋሻ ትህቦ ክብርን ንውላድካ ትህቦ ክብርን በበይኑ እዩ። ንውላድካ ትዘናጥሎ ኢኻ ማለት እዩ። ብኡ መጠን ከዓ ማሲ እቲ ፅን ኢልካ ናይ ምስማዕ ባህሪ ከማን የብልና። ንውላዱ ፅን ኢሉ ዝሰምዕስ ኣዝዩ ውሑድ እዩ። ግን ፅን ኢልካ ከዓ ክትሰምዖ ይግባእ። ሕቶታት ኣለዎ፣ ሓሳባት ኣለዎ። ብጣዕሚ እዩ ዝደሊ ምስማዕ። ሕጂ እዚ ኣይንፈልጥን ኢና ኣብ ዓድና። በቃ ኣብ ደገኻ ንሶም መሓዙትካ ተፃዊትካ ናብ ስድራኻ ትኣቱ። እቲ ሓላፍነትስ ምስ ወላዲ እቲ ዝዓበየ ዓበየ እዮም ዝፅምቱ እምበር ከምዚ ምስኡ ኢህን ሚህን ናይ ምብህሃል ተኽእሎስ ኣሎ ኣይብልን እየ ኣነ። ካልኣይ ከምቲ ክትገልፆ ፀናሕካ ኣብዚ ዓዲ ብግቡእ እንድሕር ዘይሒዝካዮ ውላድካ ትሕደግ ኢኻ። ኣብ ዓድና እንዳ እገለ ቆልዓ ተሓዲጎም ዝብል ሰሚዕና ንፈልጥ ዲና? ሰሚዕና ኣይንፈልጥን ፍፅም። እንዳ እገለ ቆልዓ ተወሲድዎም ዝብል ማለት ዕድመና ሙሉእ ኣብኡ ጌርና ኣይሰማዕናን። ኣብዚ ዓዲ ግን ቆልዓ ተወሲዱ መሊኡ መሊኡ ንሰምዕ። መምህር ተስፍኦም ባዕሉ ኣሎ። ኣብቲ ትምህርቲ ንመሃሮ ዝነበርና ትምህርትታት እቲ ሕብረተሰብ ባዕሉ ዝምስክሮ መሊኡ ነይሩ። እዚ ሕጂ እንታይ እዩ? እቲ ከምቲ ናይ ዓድና ኣተሓሕዛ ወይ ኣተዓባብያ ሜላ ሒዝና ስለ ዝመፃና ኣብዚ ከዓ ከምኡ ስለ ዝገበርናዮ ኣይኸደናን ማለት ሓጎፅጎፅ ኮይኑ። መሰረት እቶም ቆልዑ ኣብ ደገ ንእሽተይ ሰልጢኖም ስለ ዝመፁ ይነግሩ ወይ እውን እቲ ዝዕዘብ ሰብ ይነግር። በዚኣ ከዓ እቲ ሓበሬታ ምስ ከደት ቆልዓኻ ትምንጠል ማለት እዩ። ስለዚ ካብ ከምዚ እንታይ ኢና ክንገብር ዘለና? እቲ ትምህርቲ ዋይ ቆልዓ ይውሰድ? ቆልዓ ድዩ በደለኛ ወላ ወላዲ? ሕጂ ኣነ ዝሓለፈ ግዜ ነጊረኩም ነይረ። ናብ ትምህርቲ ክኣቱ ከለኹስ ቆልዓ ብግቡእ ክሕዝ ማለት ክሰምዖም፣ ደቂ ንሶም እውን ክሰምዑኒ። ብዙሕ ግዜ እንድዮም ዝወስዱልካ። ኣነ ከዓ ሓፂር ግዜ እቲ ሜላ ሒዘስ ኣብ ሓፂር ግዜ ኣብሊዐ ኣስየ ዘዝበሉኒ ኣብ ሓፂር ግዜ ሰሚዐስ ኣነ ከዓ ናብ ትምህርተይ ናብ ስርሐይን ክሓልፍ። ሕጂ ከምዚ ኣይሰምዑንን ኣለዉ፣ ግዜ ይወስዱለይ ኣለዉ ኢልካ ኢኻ ትሓስብ። ግን ንሕና እውን ኣይንሰምዕን ኢና። ንሕና እንታይ ግዜ ንህቦም? ናይ ባዕለይ ክነግረኩም እየ ማለት እዩ። ኣነ እቲ ትምህርቲ ንዓዩ ሰሪሑኒ ኢለኩም እንደ ቅድሚ ሕጂ እታ ዝሓለፈ ሰሙን ከመይ ገይሩ ሰሪሑና ሓንቲ ኣብነት ከምፅእ ምስ ግዜና። ህፃናት ከለዉ ከምዚ ቴሌቪዥን ዝኾነ ዲቫይሳት ኣይፍቅደሎምን እየ ነይረ። ምክንያቱ ከምቲ ቅድሚ ሕጂ እውን ዝተዘራረብናሉ ብዛዕባ ኣተዓብያ ቆልዑ ኣብ ዝኾነ ኣትየ ይርኢ ስለ ዝነበርኩ ክሳብ 3 ዓመት ዘሎ ግዜ ንኣእምሮ ይኹን ንዓይኒ ዲቫይሳት ፅቡቅ ኣይኮነን ስለ ዝተምሃርኳ ኣየፍቅደሎምን ነይረ። ኣነ ከዓ ቴሌፎን ዘዝተደወለኒ የልዕል ነይረ። ፍፅም ቴሌፎን እንዳተደወለ ስቕ ኢልካ ምሕላፍ ሓጢኣት ይመስለኒ ነይሩ። ዘዝተደወለ ቴሌፎን የልዕል። ቲቪ ድዩ ካልእ ካልእ ኣይርእዩን እዮም። ሕጂ እንታይ ይብሉ? ቴሌፎን ክድወል ከሎ ኦብ እዮም ዝብሉኒ። ኩሎም ኦብ ይብሉኒ። ንዕኦም ኣባቢለ ቴሌፎን ከዓ ሒዘ ክሰርሕ ኣይክእልን እየ፣ ኮፍ ይብል ማለት እዩ። ሕጂ ረእይዋ ኣብዚኣ እንታይ ጥፍኣት የጥፍእ ኣለኹ ረእዩ። እንድሕር ዝተደወለ ቴሌፎን ዘልዕል ኮይነ ህፃናት ሒዘ መዓስ እየ ግዜ ክህቦም ንዕኦም? እቲ ካባይ ዝረኽብዎስ መዓስ እዮም ክረኽብዎ? ድሓር ኣብዛ ትምህርቲ ምስ ኣተኹ ግን እንታይ ትምህርቲ እንታይ ነይራ ብጣዕሚ ውሽጠይ ዝተንከፈትኒ፣ ኣብ ምሕደራ ግዜ ትብል እዩ ምህረና ነይሩ መምህር ተስፋ። 45 ደቂቕ ደው ኢላ ትልክሲ ብዘይ ዕረፍቲ ብዘይ መደብ ትዕልል ይብል። ኣነ ከዓ 45 ደቂቕ ሕልፈስ ካልእ 45 እየ ዝደግም። ሕጂ ብጣዕሚ ተሰሚዓትኒ ማለት እዩ። ካብዚ ግዜ እዚ እቲ ብጣዕሚ ተሸጋጊረ ዝቕበሎ ዝነበርኩ ቴሌፎን ገዲፈዮ፣ ግዜ እንተረኺበ ይድውለሎም፣ እንተዘይረኺበ ከዓ በቃ ደሓን ኣፀገመት ባዕለይ ይፈልጣ ኢለ ስቕ ኢለ። ድሕሪኡ ንዖም ግዜ ክህቦ ምስ ጀመርኩ ብጣዕሚ ፍሉይ ለውጢ የርእየ ማለት እዩ። ይሰምዖም፣ ንሶም ከዓ ይሰምዑኒ፣ ወይ ዘይሰምዑኒ ዝመስለኒ ዝነበረ ኣነ ዘይሰምዕ ኮይነ ፀኒሐ ማለት እዩ። እቲ ንዕኦም ዝግባእ ግዜስ ንደገ ይህቦ ነይረ። ሕጂ ከምኡ ኢለ ቀፂለ ነይረ እንተዝኸውን እንታይ ሳዕብን ምመፀ ፍልጥ እያ ማለት እዩ። እቲ ኣብ ደቀይ ክሰርሖ ዝግባኣኒ ስራሕቲ ኣይምሰራሕኩን። እዚኣ ብሓቂ ንካልኦት እውን ደገፍ ክትከውን ትኽእል እያ። ህፃናት ሒዝና ኣብ ቴሌፎን ድዩ ኣብ ሜድያታት ግዜ ምሕላፍ ንዓና ይኹን ንደቅና ስለ ዘይትድግፍ በዚኣ መጠን እውን ከመሓላልፋ ይደሊ። እቲ ደቅኹም ክገብርዎ ትደልይዎ ሲ ባዕልኹም ግበርዎ ትብል ትምህርቲ ነይራ ዝተምሃርናዮ። ሕጂ ንሕና ንደቅና ቴሌፎን ክሕዙነና ግዜ ኣይነፍቅደሎምን እያ። ተምሃር ኣፅንዕ ኣብዛ ትምህርቲ በፂሖማ ዘለዉ ግዜ ማለት እዩ። ኣብ ቴሌፎን ዘጥፍኦ ዝነበርኩ ግዜ ንባዕለይ ድየ ከመሃረሉ ከፅንዓሉ ብዙሕ ነገር ክገብረሉ ዝኽእል ነይሩ። ግን ክሳገራ ስለ ዘይከኣልኩ ብዙሕ ዌስት ገይረ። ሕጂ ግን ሳላቶም መሳገርቲ ተሳጊረያ ይመሃር ኣለኹ የንብብ ብዙሕ ነገር ከሲበ ማለት እዩ። ሕጂ እቲ ግዜ ምሃብ እውን ሲ ኣይንፈልጦን ኢና። ሓደ ካልኣይ ኣብዛ ዓዲ ነቶም ህፃናት ጥራይ ዘይኮነስ ንመንእሰያት እንታይ የጋጥሞም ኣብ ትምህርቲ እዚ ዝተምሃርናዮ በብዝነበርናዮ ኢና ነቢዕና ጉሂና በኺና። እዚ ኸ ኣብ ዓድና ኣሎ ድዩ እንተልካኒ የለን። እቲ ብደገ ዝረኽብዎ መድሃኒታት ጥራይ ዘይኮነሲ ኣብ ማእከል ገዛና እዚ ጨና ንገብሮ ይኹን እዚ ናይ ኣዝማልቶ ንገብሮ እዚ ብምሉኡ ሓደ ፖይዘን ዝኾነ ነገር ከም ዝኾነ ኢና ተማሂርና። እንድሕሪ ክጥቀምሉ ክኢሎም ሲ ቀታሊ ምዃኑ ምስ ዘይ ሕብረተሰብ እዮም ዝራኸቡ ዘለዉ። ምስ ካልእ ሕብረተሰብ ብዙሕ ባህሪ ብዙሕ ልምዲ ዘለዎ ኣብ ትምህርቲ ምስ መን ይውዕሉ ኣይንፈልጥን ኢና። ኣብ ዓድና ነንሕድሕድካ ጥራይ እያ። ኣብዚ ግን ናብ ብዙሕ ነገር ኢና ፋሕ ኣቢልናዮም ወይ ከዓ ደብሊቕናዮም ዘለና። ሕጂ እዚ ብዘይ ትምህርቲ እንተሒዝናዮ ብጣዕሚ እዩ ሃሳይ። ከምቲኦም ዝጠፍኡ ብድራጋት ድዮም ብሓሽሽታት ወይ እውን ዝተወስዱ ብመንግስቲ ከምኡ ክኽእኑ ይኽእሉ እዮም። ዘለናዮ ሃገራትን ሃገርናን ዓቢ ፍልልይ እዩ ዘሎ። ኣብዚ ብትምህርትን ብሜላን እንተዘይሒዝናዮም ብጣዕሚ ዓቢ ክሳራ ከም ዘለዎ እዞም ኩሎም መሰኻኽር ኣለዉ። ዓመት ሙሉእ ዝተምሃርናዮ ትምህርቲ ሲ ብጣዕሚ እዩ ውሽጥና ቀስቂሱና፣ ብሓቂ ጉሄና ሓዚንና ኣብ ስድራ ቤታት ዘጋጥሞ ዝነበረ ማለት እዩ። ሓንቲ ንደቅኹም ንገርዎም ዝብለና ዝነበረ መምህር ተስፎም ንስኹም እውን ንደቅኹም ክትነግርዎም ኣብ ናይ ትምህርቶም ግዜ ድምፂ ምቁፅፃር፣ ደጋዊ ድምፂ ይኹን ውሽጣዊ ድምፂ፣ ነቲ ውሽጣዊ ድምፂ ሕሹኽ ዘመድ ዝመስል ሕሹኽ ዝብለካ ሰይጣን ኢልዎ። ሕጂ እዚ ድምፂ እዚ እንድሕሪ ተቋፃፂርካ ዘይትኽእል ኮይንካስ ከተድምዕ ኣይትኽእልን ኢኻ ኣብ ስራሕ ይኹን ኣብ ትምህርቲ። ምክንያቱ እቲ ፎከስ ናትካ እቲ ዝምባሌኻ ኣድህቦኻ ይሰርቆ ስለ ዘሎ ኣድማዒ ኣይኮንካን። ሕጂ እዚ ውሽጣዊ ድምፂ ዝበሃል ክትቋፃፀርዎ ኣለኩም፣ ንደቅኹም ከዓ ንገሩ ኢሉና። ንስኹም ከዓ ንደቅኹም ክትነግሩ ንነግረኩም ኣለና። ካልእ ንግሆ ንግሆ ንቆልዓ ተስእ ክትብሎ ከለካ ኣብ ዓድና እንተዘይተሲኡ ሃካይ ካልእ ካልእ ብዙሕ ፀርፍታት ኣለዎ። ኣብ ዝተምሃርናዮ ግን ሆርሞናት ኣለዉ። ንክድቅሱ ዝሕግዝዎም ዝመፁ ሆርሞናት ኣለዉ፣ ንክትስኡ ዝሕግዝዎም ዝመፁ ሆርሞናት ኣለዉ ማለት ኣብ ውሽጥና እዮም። ጃስት ነቲ ሽዑን ዘነቃቕሑን ዘደቅሱን ጥራይ ማለት እዩ። ሕጂ ንሕና እዚኣ እንድሕር ዘይፈሊጥና ንግሆ ንግሆ ምስ ደቅና ኢና ክንበኣስ። ከምታ በቃ ፀርፊ ኢና ከነዝንበሎም ማለት እዩ። ኣታ ንስኻ እኮ ሃካ ኢኻ፣ ኣታ ንስኻ እኮ ኣይትሰምዕን ኢኻ ብዙሕ ክንብሎም ኢና። እዚኣ እንተፈሊጥና ግን ክንሕግዞም ኢና። ከመይ ጌርና ኢና ንሕግዞም? እታ ዝተምሃርናያ ከዓ ፍንስትራታት ከፊትና ቅልዕልዕ ኣቢልና እቲ ገዛ ብርሃን ንገብረሎም። ከምኡ እውን ወላ ሕቆኦም ማሳጅ እንዳገበርካ ወይ እንታይ ቁርሲ ትደሊ ከምዚ ኣዳልየልካ ኣለኹ። ኮታስ ብዙሕ ነጥብታት ዝተምሃርናዮ ሕጂ ክንገልፆ ኣይንኽእልና፣ ንዓኹም እውን ክኸብደኩም ይኽእል እዩ። ኣዝዩ ብዙሕ ምስጢር እዩ ዘለዎ። እቲ ሓደ ክንብሎ ንደሊ፣ እተው፣ ጠዓምዎ፣ ተምሃርዎ፣ ኣቕልብሉ ጥራይ ኢና ንብል እምበር ክንሕዘኩም ኢና። ሕጂ ኩሉ ክንዝርዝሮ የቐንየለይ፣ ይኣኽለኒ። Thank you ብርሃነ ሓፍትና፣ የቐንየልና። ስፍሕ ዝበለ መግለፂ፣ ኣዝዩ ጥዑም ማለት እዩ። ምናልባት ነታ ተሪፋ ዘላ ሕቶ ክንርኢ እሞ ግዜና ርኢና እውን ክንምልኣሉ ምልስ ክንብሎ ንኽእል ኢና። ቅድሚ ሰዓትና ኣኺሉ ከይብሉና ማለት እዩ። ክንከደን እሞ ድሓር ክንምለሶ ንኽእል ኢና። ዝምላእ ብዙሕ ይመፃካ እዩ። እቲ ሓደ ምስ ጀመረ፣ እቲ ሓደ ብዙሕ ዝምላእ እዩ ዘለና፣ ንግዜ ኢና ንቁጥቦ ዘለና እምበር ብሉፃት ፅቡቕ መልሲ ማለት እዩ። ምናልባት ኣብ ኮመንት ወይ ኣብ ገለ እንተልዩ ከዓ ወይ ሳምሪ ሰላም ክተምፅዎ ትኽእሉ ኢኹም። ቅድሚ ንሕና ዝቐረብናዮ ሕቶታት ናይ ተኸታተልትና ኢና ንቕድም። ኣሎ እንተኮይኑ ህፁፅ ማለት እዩ። ናህና ክቕኒ ይኽእል እዩ፣ ፀገም የለን ማለት እዩ። ንኦም ኢልና ወፂኦም ስለ ዘለዉ፣ እዚ ኩሉ ስርሖም ገዲፎም ቀሪቦም ዘለዉ ንተኸታተልቲ ስለ ዝኾነ፣ ስለዚ ሕቶታት ናቶም ክቕድም ቁኑዕ እዩ ማለት እዩ። ክሳብ ዝመፅእ ትደልይዎ ግን ከዓ ክትረኽብዎ ዘይከኣልኩም ስልጠናታት ኣሎ ዶ ማለት እዩ። ንደልዮ ብትግርኛ እዩ of course ክኸውን ዘለዎ ማለት እዩ። ግን ከዓ ክትረኽብዎ ዘይከኣልኩም፣ እዚስ እንተዝህሉ፣ እዚስ እንተንረክብ ንብሎ ስልጠናታት ሲ ኣሎ ዶ? ነዚኣ ክንሪኣ እሞ ድሓር ተመሊስና ክንምላእ ኣለና። ኣብዛ ካልኣይቲ ዝገበርናዮ ሕቶ ብዙሕ ዝምላእ ክህልወና ክእል እዩ ማለት እዩ። ሕጂ ብናኦሚ ዶ ክጅምር ወይ ተዘይተዳለይኺ ንተኽሉ ጥራሕ ተሕሊፍክኖ ፀገም የለን፣ እ? ፀገም የለን። ክንመሃሮ ወይ ከዓ ክንመሃሮ ንደሊ እሞ ዘይረኸብናዮ ኢኻ ትብለኒ ዘለኻ። ኣነ ዘይበፃሕናዮ እምበር ዘየለ ትምህርቲ ኣሎ ኢለ ኣይሓስብን እየ። ዘይበፃሕናዮ ምናልባሽ ክህሉ ይኽእል እዩ። ኣብ ዩቲባት፣ ኣብ ዙም ሲ ብዙሕ ዓይነት ትምህርታት እዩ ዘሎ። ኣነ ግን ከም ሕብረተሰብ ማለት እዩ እንታይ ምበልኩ፣ ናተይ ርእይቶ እያ። ከምዚ ሰብሲ ሰብ እዩ። ከም ሰብ ከዓ ዝኾነ ዓይነት እምነት ክህልዎ ይኽእል፣ ዝኾነ ዓይነት ሃይማኖት ክህልዎ ይኽእል፣ ዝኾነ ዓይነት ኣረዲኢት ክህልዎ ይኽእል፣ ኣብ ዝኾነ ይኹን ማለት እዩ። ተቐቢልካስ ከመይ ጌርካ ምስቲ ሰብሲ ብፍቕሪ፣ ብባእሲ ብግርጭት ደይኮነስ ብፍቕሪ ከመይ ጌርካስ ነንሕድካስ ተዋሂድካ ወይ እስኻ እቲ ካብኡ ጥራይ ትረብሖ ትምህርቲ ወይ እሱ ካባኻ ዝረብሖ ትምህርቲ ጥራይ ገዲስካ እቲ ፍልልይካ ብዘየገድስ ማለት እዩ። ምክንያቱስ ብዙሕ ፍልልይ ከለናስ ግን ብንእሽተይ ነገርስ ከይተረዳዳእና ኢና ኣብ ግጭት ንበፅሕ ማለት እዩ። ከም ሕብረተሰብ ማለት እዩ። ኣብ ብዙሕ ሰብ ትሪኦ። ሕጂ ኣነ እዚኣስ ብፍሉይ ሲ እቲ ሰብሲ ነናቱ ርድኢት ኣለዎ፣ ነናቱ እምነት ኣለዎ፣ ነናቱ ክስታይ ከ ኣለዎ። ሕጂ ዕቑቢት ኣነ ንስኻን ዘይረዳዳእና ነገር ክህሉ ይኽእል እዩ። ኣነ ግን ዕቑቢት ካባኻ እንታይ እየ ክኸስብ? ካባኻስ እንታይ ይረብሓይ? ምሻሉ እታ ከተርብሓኒ ትኽእል። እታ ዘይተቐበልክዋ ካባኻስ ኣይቅበላን እየ፣ ከም ደላታ ከዓ ክገድፋ ማለት እዩ። ዕቑቢት ከዓ ናተይ፣ እታ ናተይ ደይትቕበላ ገዲፍካ እታ ተድልየካ ጥራይ ትወስድ ማለት እዩ። ኣነ እዚኣ ምበልኩ ማለት እዩ። ካልእ ግን ብዙሕ ትምህርታት ኣሎ ዘይበፃሕናዮ ምናልባሽ ክኸውን ይኽእል። ከምዚ ዓንተይ ዝበለታ ከዓሲ ከምዚ ድኾነ ነገር ተደሊኻ ከዓ ግዜን እቲ ግዜ እቲ ዓዲ ገለ ድብለካ ደዓግተካ ነገር የለን። ሕጂ ዓንተይ ሳምሪ ዘምፃታ ግዜ ክስ ከመይ ይኾነልኪ ኢላታ። ካባናስ ካብ ኣውስትራልያ ሰዓት 3 ሰዓት 4 ናይ ለይቲ ተስኤን ምሳና ድመሃራ ነይረ። ብጣዕሚ እዩ ቅንኣት ድሕዘካ። ኣላርም መሊኤን ሰዓት 3 ሰዓት 4 ተስኤን 3 ሰዓት 4 ሰዓት ምሳና ፀኒሐን ስራሕ ይኸዳ። ሕጂ ማዕረ ክንደይ ድሌት እንድሕር ናይ ትምህርቲ ኣለካ ወይ እስኻ ንለውጢ ወይ እቲ ናትካ እቲ ኣእምሮኻ ሲ ማዕረ ክንደይ ናብ ለውጢ ወይ ናብ ዕቤት ኣቃኒኻዮ ኣለኻ። እቲ ናትካ ቅኒት እዩ በቃ ዝውስኖ እምበር ግዜን ቦታንስ ኣይፈለየካን እዩ፣ ኣይሒዘካን እዩ ማለት እዩ እንድሕር ድሌት ኣለካ። እዚኣ ናተይ ሓሳብ እያ፣ የቐንየለይ። ያ፣ ጽብቕቲ ሓሳብ ያ፣ ናኦሚ። ናይ ብሓቂ ከምዚ ዝበልክዮ መሰረታዊ ናይ ኣነባብራ ሜላ ወይ ላይፍ ስኪልስ የድልየና ኣሎ ወይ ኣተስምዕ ነይራ እታ ከመይ ጌርና ንሕና እቲ ናትና ድሕንነት ወይ ስምዒታዊ ውሽጣዊ ድሕንነት ሓሊናስ ከመይ ጌርና ከዓ ምስ ካልኦት ሰባት ብፅቡቕ ንነብር፣ እቲ ናይ ኣተሓሳስባ ናይ ኣረኣእያ ፍልልይናስ ተፀዋዊርና ተኸኣኢልና ናይ ምንባር ሜላ ብኸመይ ነጥሪ ወይ ድማ ላይፍ ስኪል ዝብል ትምህርቲ እንተዝተኣታቶ፣ ንዕኡ ዝምህሩና ሰባት ድማ እንተንረክብ ኮይና ተረዲኣትኒ። ብጣዕሚ ጽብቕቲ እያ፣ መሰረታዊት ዝኾነት። ጽቡቕ ጌርኪ ገሊጽኪ ኣለኺ። የቐንየለይ፣ ናይ ልበይ ተረዲእክለይ ኣለኺ። እሺ፣ ከዘብኪ ሕራይ ዓዊነ። እዛ ሕቶ ምናልባት ዝያዳ ንተኸታተልትና ማለት እዩ ትደልይዎ፣ ግን ከዓ ክሳብ ሕጂ ዘይረኸብኩሞ ወይ እውን ሃሰስ ትብልዎ ዘለኹም ወይ እውን እዝስ እንተዝረኽቦ ትብልዎ ትደልይዎ ስልጠናታት ወይ ድማ ኮርሳት ኣሎ እንተኾይኑ ፀሓፉ ኣብ ኮመንት ማለት እዩ። ምናልባት እዞም ተማሂሮም ዘለዉ ወይ ካልኦት ሓቲትና ክንረኽቦ ንኽእል ንኸውን፣ መን ይፈልጥ ማለት እዩ። ስለዚ ዝኾነ ዝሰኣንኩሞ ተኸታተልትና እውን ፀሓፉ ማለት እዩ። ትደልይዎ ግን ከዓ ክሳብ ሕጂ ከም ዘሎ ዘይረኣኹሞ ወይ እውን ዘይፈለጥኩም ወይ እውን የለን ምዃኑ ዘረጋገፅኩም ፍለጡ ማለት እዩ። ፀሓፉ ማለት እዩ። ቴንክ ዩ። ስለዚ ናብ ተኽሉ ክሓልፍ እየ። ምናልባት ታሕቲ ሰሚዕኻዮ ኢኻ ማለት እዩ። ንደልዮ ግን ከዓ ዘይረኸብናዮ ክህሉ ንደልዮ ስልጠናታት ኣሎ ዶ? የቐንየለይ ዑቕቢታ። ወል ንደልዮ ስልጠናታት ኣሎ ድዩ ኢልካ ክትሓትት ከለኻ፣ መጀመርያ ደረጃ ፍልጠትካ እንድዩ ዝውስኖ። ወዲ ሰብ እንተዘይተማሂሩ ክፈልጥ ኣይክእልን እዩ እንተ ደኣ ኢልና፣ ምስ ተማሃረ ግን ብዙሕ ከም ዝተርፎ እዩ ዝፈልጥ። ብርግጽ ሕጂ ንሕና እዚኣ ሓደ ክልተ ኮርስ ምስ ወሰድና ብዙሕ ብዙሕ ሓድሽ ነገር ፈሊጥና እንተ ደኣ ኢልና፣ ብዙሕ ክንምሃሮ ዝግብኣና ከም ዘሎ እዩ ነጊርና ኢና ኣነ ክርዳእ ዝኽእል። ብዙሕ ብዙሕ ነገር ገና ገና ኣዚለ ኢና ዘለና ኣብዚ ጉዳይ እዚ፣ ገና እግሪ ተኽሊ ኢና ዘለና ኣብዚ ጉዳይ እዚ ኢለ ይኣምን። ስለዚ ብዙሕ ትምህርቲ ክህሊ እዩ። ኦፍ ኮርስ ሕጂ እዝን እዝን ክህልወና ኣለዎ ኢለ ወላ እንተዘይገለፅኩ፣ ከምኡ ከግልፀኒ ዘይከኣለ እውን ዘይምፍላጠይ። እዚስ የድልየካ እዩ፣ ንዓ እዚ ተምሃር፣ ንዓኻ ንዕቤትካ እዚ ኢሉኒ ሓደ ሰብ እንተዝመሃሮ ነይረ፣ ትማልስ እንታይ ክትምሃር ትደሊ ኢሉ ዑቕቤት ሓቲትንስ መልሲ ስኢነሉ፣ እዚ ክነግሮ ነይርኒ ምበልኩ ሽዑ። ስለዚ ብዙሕ ትምህርቲ ኣሎ፣ ወላ ሓንቲ ገና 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 ጀመርቲ ኢና። ገና ጽቡቕ ጽቡቕ ትምህርቲ ብሕጂ ከም ዘሎ ይኣምን፣ ግን እዝን እዝን ኢለ ሕጂ ከጸልካ ኣይከኣልኩን። ስለዚ እቲ ናተይ ግን ንዝኾነ ትምህርቲ ግን ንዝኾነ ዝወሃብ ትምህርቲ ንዕብየት ኣእምሮ ትጉሃት ክንከውን እየ ዝደሊ። ንኩላህና በዚ ኣጋጣሚ ከዓ ንኩሎም ሰማዕትና፣ ንኩሉ ህዝቢ፣ ነዚ ሕጂ ንዛረቦ ዘለና ዋላ ጸኒሑ ዝሰምዖ ሰብ፣ ትምህርቲ ወሳኒ እዩ ኣብ ህይወትና። በቃ ናይ ዝኾነ ዓይነት ትምህርቲ እንድሕር ደኣ ወሲድካ፣ መምህር ተስፎም ክምህረና ከሎ እዛ ናቱ ኮርስ፣ ክንደይ ኮርስ ዝወሰድኩም ኣለኹም እስከዚ ኢልናሲ ሓፊርና፣ እዚኣ መጀመርያና ኢልና። ሕጂ ገለ ገለ ንፉዓት ኣሕዋትና ኣብቲ ሽዑ ግዜ እዚኣ ካልኣይተይ ሳልሰይተይ ዝበሉ ነይሮም። ኣነ ግን ገና ጀማሪ ስለ ዝነበርኩ ገና ኣብ ድሕሪኦም ብዙሕ ተሪፈ ኣለኹ። ሕጂ ኸዓ ከምኡ ድሕሪ እታ ኮርስ እዚኣ ምውሳድና ብዙሕ ትምህርቲ ዝተርፈኒ ከም ዘሎ ፈሊጠ፣ ድሕሪኡ ለካ ሓፂር ኮርስ ፅቡቕ እዩ። ዋላ ናይ ክልተ መዓልቲ ናይ ዊክኤንድ ይኹን ዋላ ናይ ቀዳመ ሰንበት እንድሕር ደኣ ተረኺቡ ክሓልፈኒ የብሉን ዝብል ሕጂ ይሰማማዓሉ ምስ ውሽጠይ ማለት እዩ። ብድሕሩ ኣነ ኮንታዥን ኣይኮን ሓደ ኣርባዕተ ሓሙሽተ ኮርስ ወሲደ ኣለኹ ድሕሩ ማለት እዩ። ብጣዕሚ ከዓ ብጣዕሚ ይሐጉሰኒ፣ ደስ ዝብለኒ፣ እንዳዓበኹ ይኸይድ ብኣእምሮ ማለት እዩ። እንድሕር ዳ እንዳተምሃርካ ከድካ፣ ብዙሕ እንዳፈለጥካ ኣብ ዝኸድካ ቁፅሪ፣ ከምቲ ዓንተወይ ሰምራዊት ሓፍትና ዝበለቶ፣ ብቕልል ዝበለ ኢኻ ትነብር፣ ብቕልል ዝበለ ኢኻ ምስ ሰብ ትረዳዳእ። ምሽ 10 ሰዓት፣ 16 ሰዓት ኣብ ስራሕ ድኽምካ መፂኻ፣ እሞ ናብራኻ ምሕማቕ ትስእኖ፣ እሞ ምስ ስድራ ቤትካ፣ ምስ ደቅኻ ምስ ስማዕ ትስእ። ግን 3-4 ሰዓት ሰሪሖም፣ ክንዲ ሰለስተ ዕፅፊ ናይቲ ንስኻ 16 ሰዓት ሰራሕካዮ ከእትዉ ዝኸኣሉ ስለምንታይ እዮም ኢልካ እንድሕር ሓቲትካ፣ ስለ ዝተምሃሩ እዮም። በቃ ሓደ ኮርስ ወሲዶም ፕሮፌሽን ገይሮም በዓ በታ ዝተምሃርዋ ኸ ብቐሊሉ ይነብሩ። ውሕዳ 3-4 ሰዓት ኣብኣ ሰሪሖም፣ እቲ ዝተረፈ 18 ሰዓት ምስ ደቆም ምስ ስድሮም የሕልፍዎ እሞ ኢንካሞም እኹል እዩ፣ ግዜኦም እኹል እዩ ምስ ስድሮም። እንድሕር ግዜ ኣሊካ፣ እንድሕር ዕርፍቲ ሃሊካ ምስ ስድራኻ ከዓኒ እቲ ዝበለፀ ህይወት ከተሕልፎ ኣብኡ እዩ ዘሎ። እቲ ዝበለፀ ህይወት ክትሕልፎ ኢኻ ትኽእል ማለት። ስለዚ ብኸምዚ ክሪኣ ይኽእል። ብዙሕ ትምህርቲ ከም ዝተርፈና ፈልጥ። እቲ ትምህርቲ እንታይ እዚ ውሰድ ክብል ኣይክእልን። ሕጂ ብዙሕ ዓይነት ትምህርቲ እውን ኣሎ፣ ተቐላቒሉ ኣሎ። ብዙሓት ኣሕዋትና መምሃራን መፂኦም ኣለዉ ብቋንቋና። እቶም ቋንቋ እንግሊሽ ይኹን ናይቲ ንነብረሉ ሃገራት ዝመለኽና እውን ኣብቲ ከባቢና፣ ነቲ ከባቢና ዝመስል ብዙሕ ትምህርቲ ኣሎ እሞ፣ ካብ ትምህርቲ ምውሳድ ድሕር ኣይትበሉ። ንትምህርቲ ኢልኩም እትኸፍልዎ ግዜን ገንዘብን እቲ ናቱ ሪዋርድ፣ እቲ ናቱ ግብረ መልሲ ዓብዪ እሞ ድሕር ካይበልኩም ውሰድዎ ክብል እፈቲ ንኩሉ ሰብ። የቐኒየለይ። Thank you፣ ተኽለ ሓወይ። ምናልባት ናብ ብርሃና ቅድሚ ምሕላፈይ ኣነ ቁሩብ ክብል፣ ገለገለ ዝክር ገለ እንተበለኩም ማለት እዩ። ንኣብነት ኣነ ከምዚ ናይ ማሰ ኣውሎ በቃ ቤት ትምህርቲ ባህ እዩ ዝብለኒ ማለት እዩ። በቃ ግን ተራኺብካ ማለት እዩ። ብዙም ገለስ ተኸዲንካ በቃ ተራኸብካ ገለ ማለት እዩ። እንተዝህሉ ባህ ምበለኒ። ልክዕ ከምዚ ትምህርቲ ወለዲ ወይ ኣተዓባብያ ቆልዑ፣ ርእሰ ርኽበት፣ መሪሕነት ንምሃሮ ዘለና፣ ብዙሓት ናይ ቋንቋ ጸገም ዘለዎም ቋንቋ ኣደ ማለት እዩ። ከም ስርዓት ኣብ ሃሃገሩ ናይ ቋንቋ ኣደ ትምህርቲ እንተዝህሉ ማለት ኩሉ ሰብ ከርጠምጠም ይብል ስለ ዘሎ፣ ይዛረቦ ስለ ዘሎ፣ ከንብብ ዝጽገም ሰብ ስለ ዘሎ ሲ ንሱ እንተዝበዝሕ ማለት እዩ። እንደገና ኣፕግሬድ ወሲኹ ክሳብ ሓምሻይ ጥራሕ ስለ ዝተምሃርና ሻድሻይ፣ ሻብዓይ፣ ሻሙናይ ትግርኛ እንተንምሃር እንተዝህሉ ማለት እዩ። እቶም ዝፈልጡ ሲ በቃ እዚ ኣብ ግምት እትዩ ስለምንታይ ንቋየቕ ኣለና ሲ ኣብ ግምት እትይዎ የለውን። ቃላት ስኢንና ኢና እኳ ቆይቋ ንጅምር ዘለና። ይውድኣና ካሕ ይብላ እሞ ክላ ተኽሊ ትርዳእንኻ ገለ ትጅምር። ምኽንያቱ ውሕደካ እቲ ክሳብ ሓምሻይ ሲ እንታይ ክትገብር ትኽእል? ገለ ማለት እዩ። እሞ ንሰን ከኣ እዚኣ እንታይ ማለት እያ? ከምዚኣ እዚኣ ጥራሕ እየን ቁሩብ እየን ነይረን ማለት እዩ። ስለዚ ናይ ካብ ጁኒየር ጀሚርካ ክሳብ ሃይ ስኩል ክሳብ ዩኒቨርሲቲ ዝወስድ ናይ ትግርኛ ቤት ትምህርቲ ቀዳማይ ተመዝገብኩ ኣነ ማለት እዩ። ስሩዕ ቤት ትምህርቲ ተዝህሉ ሓምሻይ ጥራሕ ስለ ዝበጻሕኩ ማለት እዩ። ካብኡ ስለ ዘይቀጸልኩ ናይ ማሰ ኣውሎ ገለ ግን ከምዚ ላይፍ ኮመዲ ብጣዕሚ ባህ ይብለኒ። ባህ ይብለ ኣነ ነዚአን ገለ ምደለኹ። ምኽንያቱ ብጣዕሚ ደስ ይብለኒ ማለት እዩ። ምናልባት ገለ ዝክር እንተበለኩም ኢለ እየ። ግድን ኣይኮነን ኩሉ ገለ ጥራሕ ማለት ባህ ዝበላኒ እየን እዚአን ማለት እዩ። እቲአን ኣብ ብርሰትና ኣብ ቆዮቓና ዝርእየን ዘለኹ እየን። ንደቅና እውን ገሊኡ ንሓንሳብ መግለጺ ንስእነሉ ኣሎ። እንታይ ማለት እዩ፣ እንታይ ማለት እዩ ምስ በሉኻስ ካልኣይቲ ግዜ ንኣኣ ትደግማ ገለ ማለት እዩ። ትግርኛ ከሎ ኣደራዕ እዩ። በቲ ዘለናዮ ቃል ከማን ይሓይሽ ትገላልጾ ገለ ርኢኻ ካብኡ እምበር ኣብ ትግርኛስ ትብለሉ እሞ ቋንቋ ኣደኻ ከሎ። ስለዚ ክምዕብል ይግባእ። ምናልባት ገለ ክፋል ናይቲ ዘቋይቆና ዘሎ ንሱ ይኸውን። ስለዚ እንተዝህሉ እቶም ፍላስፋታት ናይ ትግርኛ፣ ተዋሳእቲ ናይ ትግርኛ፣ ገጠምቲ ናይ ትግርኛ ገለ እንተዝበዝሑ ምደለኹ ማለት እዩ። Thank you። ንኣኺ ምልእ ኢለ ናብ ብርሃና ክሓልፍ እየ ማለት እዩ ነታ ሕቶ። Thank you። ሕራይ ኣወት ሓወይ፣ thank you። ብሓቂ ትምህርቲ ክንመሃሮ ንደሊ፣ ዘይረኸብናዮ ከዓ ብዙሕ እዩ። ምኽንያቱ ኣነ ክመፅእ ከለኹ ካብ ዓዲ ክመሃሮ ዝመደብኩ ሓደ ፊልድ ነይሩ። ሕጂ ኣብዚ ትምህርቲ ምስ ኣተኹ ግን ተጨናፊሩ እዩ እቲ ድሌታተይ ማለት እዩ። እንታይ ይብለና መምህርና ሲ ንደቅኹምስ እንታይ ክትከውን ኢኻ ኣይትበልዎ። ሓደ ስራሕ ኣይኮነን ክሰርሑ፣ መሊኡ ስራሕ እዮም ዝሰርሑ ይብለና። እንታይ ማለት ሕጂ ሲ ከምዚ ዶክተር ኣብ ዓድና ምሽ ከምኡ ይበሃል፣ ዶክተር ዲኻ ክትከውን ትደሊ ወይ ኢንጂነር ዲኻ፣ ኮታስ እቲ ፊልድታት ንገልፀሎም ኢና። ሓንቲ ሒዞም ክኸዱ ማለት ኣብ ዓድና ከምኡ እያ። ዶክተር ተኮይንካ ዶክተር ኮይንካ ትቕፅል፣ ኢንጂነር ተኮይንካ ኢንጂነር፣ ነርስ ተኮይንካ ብኸምኣ ኢኻ ትኸይድ ማለት። ኣብዚ ግን ብዙሕ ምርጫታትን ብዙሕ ጨንፈራትን ስለ ዘሎ ዝመረፅካዮ ሓደ ጥራይ ዘይኮነ ከዓ ብዙሕ ከተድምዕ ከም ትኽእል እቲ ኣብ ውሽጥና ተዋሂቡና ዘሎ ፀዓት ሲ ኣዝዩ ኣዝዩ ድንቂ እዩ። ክንገብርስ ንኽእል ኢና። ዘለና ሕልሚ ክነተግብር ንኽእል ሰባት ስለ ዝኾንና ዘይረኸብናዮም ኣለዉ። ብሕጂ ግን ክንረኽቦም ኢና። ኦረዲ ተበጊስናን ሒዝናዮን ስለ ዘለና ክንረኽቦም ኢና። ብዙሓት እዮም ከዓ ማለት እዩ። ስለዚ ኣብ ገለገለ ዓውድታት እንዳተራኸብና ክንከይድ ኢና። የቐንየልና ስለ ኩሉ ኣገልግሎትኩም። ብጣዕሚ የቐንየልና። ንሕና እውን ናይ ብሓቂ ኣዝዩ ብሉፅ ዕላል፣ ተዝከኣል ግዜ ተዝህልወና ብዙሕ ክንሓቶን ክንምልሶን እንኽእል ኣርእስታት ክወልድ ዝኽእል ሓሳባት እዩ ኣምስዩ ብኣኹም፣ ብኣና ከዓ ብኣይን ብርሃነን ከዓ ውዒልና ማለት እዩ። ስለዚ ኣዝዩ ደስ ደብል እዩ። ሰላም ንድሕሪት ኮይና ሰዓት ቁሩብ ደቃይቕ ኣሕሊፍና ከም ዘለና ትነግረኒ ኣላ። ዕቑቢት ሓወይ፣ I think ክንውድእና መስለኒ ብዚ። ሕራይ። እሺ፣ ኣቶ ታደሰ ከምኡውን ናኦሚ ተኽሉ፣ ብርሃና፣ ምስ እዚ ኣቕራቢ መደብ ዕቑቢት፣ ከምኡውን ኣነ ሳምራዊት ማለት እዩ። ኣብዚ ምሳኹም ኣምሲና ኣለና፣ ውዒልና ኣለና። ዝኸበርኩም ተኸታተልትና፣ እቲ ዝገበርናዮ ዕላል ኣብ ስደት መፂኹም ተምሃርኩሞ ወይ ድማ እንታይ ዝወሰድኩሞ ትምህርትታት ኣሎ ዝብል ኣርእስቲ ንኣርባዕተ ሰሙናት ዝኸደ ምስ ተምሃሮ ሜል ዓወት ዝግበር ዝቐነየ ቃለ መሕትት ወይ ዕላል ኣብዚ ክንውድእ ኢና። ስለዚ ኣጋይሽና ዕድሜና ኣኽቢሮም ተመክሮኦም፣ ሓሳቦም፣ እቲ ዝረኸብዎ ሞያዊ ትምህርትታትን ከካፍሉና ስለ ዝቐነዩ ብልቢ ነመስግኖም። ከምኡ ድማ ንዓኻትኩም ሕጂ ኣብ ፌስቡክ ትከታተሉና ዘለኹም ኣብ ናይ ዩቲዩብ ቻነል መስመር ከድኩም ነቲ ቻነልና ሳብስክራይብ ብምግባር ኣባላት ቤተሰብ ማህፀን ኮንኩም ንእዋናዊ መደባትና በብግዚኡ ክትረኽብዎ በዚ ኣጋጣሚ ብትሕትና ንዕድመኩም። ዝመፅእ ዘሎ ሰሙን ኣብ ተመሳሳሊ ሰዓት ብካልእ ኣርእስቲ ክንራኸብ ኢና። ሰላም ቀንዩ፣ ብሩኽ ምሸት። የቐንየልና።